ቀደም ብንእሽትኡ ካብ ናይ ቆልዑ ገዛውቲ ምትእኽኻብ እዩ ኣብ ሰጣሕ ጎላጉል ብምስሊ መድረኽ ክደርፍ ጀሚሩ። ዘብለጭልጭ ብልቃጥን ንኣሽቱ ታኒካታትን ኣብ ዕንጨይቲ ብስልኪ ኣሲሩ ኸኣ ክንዲ ማይክሮፎን። ደሓር ኣብ ምግዳል ኣብ ውድብ ህዝባዊ ግንባር ብናይ ጋንታ ጉጅለ ባህሊ በሪ መድረኽ ኣርሕዩ። ብመሰነይታ ሓደ ሃራሚ ክራር፣ ብዘይ መጉልሒ ድምጺ፣ ጀሪካን ክንዲ ከበሮ። ካብ ጋንታ ናብ ናይ ጨንፈር ባህሊ ክብ ኢሉ። ካብ ጨንፈር ናብታ ንምሉእ ክፍሊ ማሕበራዊ ጉዳያት ዘስመየት ከም በዓል ሰለሙን ጸሃየ ዝኣመሰሉ ዓበይቲ ደረስቲ፣ ካልኦት ቀባእቲ ሙዚቀኛታት ዘፈልፈለት ጉጅለ ባህሊ ኣካለ ስንኩላን ተጸንቢሩ። ሓንቲ ናይ ትግርኛ፣ ሓንቲ ናይ ትግረ፣ ሓንቲ ኸኣ ብሱዳናዊ ቅዲ ዜማን ህርመትን ዝተወሃሃደት ናይ ቋንቋ ዓረብ ወሲኽካ ሰለስተ ደርፊ ነይረንኦ። እቲ ዘገርም፣ ካብ ናይ ጋንታ ጀሚሩ ፈለማ መደየቢት እግሩ ኣብ መድረኽ እታ ናይ ዓረብ ደርፊ እያ። በታ ደርፊ እቲኣ ናብ ናይ ጨንፈር፣ ካብኡ ክሳብ ኣብ ናይ ውድብ፣ ብዓቢኡ ጉጅለ ባህሊ ውድብ ህዝባዊ ግንባር ሓርነት ኤርትራ ኣብ ዓራግ ተሳሒቡ። ምሉእ ዓመታት 1979፣ 80፣ 81 ኣብ ደጀንን ግንባራት ናቕፋን ሰሜናዊ ምብራቕ ሳሕልን ፖው መጺኡ ዘሎ ፈናን ናይ ዓረብ ደራፋይ ተባሂሉሉ መድረኽ ብዓሽ በሃልቲ የዕለቕሊቕዋ። ካብ ምምስራት ባህሊ ውድብ 1976 ጀሚሮም ወሃ ዘበሉ ደረፍቲ ከም በዓል ሙሉጌታ በይን ወዲ ዛግር ክርእይዎን ክላለይዎን ተሃንጥዮም ኣብ ሓድሽ ዕዮ ገዛ ኸኣ ሸሚምዎም። ሕጂ እውን እቲ ዘገርም ግን እዛ ድንቂ ደርፍን ድንቂ ደራፋይን ዝተባህለላ ደርፉ ኣብ መዛግብ ሰነዳት ሙዚቃ ኣይሰፈረትን፣ ኣይተቐርጸትን፣ ማለት ሬኮርድ ኣይኮነትን። ስለምንታይ? ጽሑፍቶ ህይወት ኣብ መድረኽ ሓንሳ ሓንሳ ከምኡ እዩ። እታ ደርፊ ንዕኡ ክሳብቲ ዝለዓለ ደረጃ ኣብ መድረኽ ባህሊ ውድብ ኣብጺሓቶ፣ ኣብ በሪኽ ሰቒላቶ። እታ ናይ ዓረብ ደርፉ ግን ኣብ መዝገብ ናይ ሽዑ ካሴታት ወይ ናስትሮ ከይሰፈረት ሃጢማ ተሪፋ። ንሱ ኸኣ ንሳ ወሰኑ ምስ ደርፊ ተፋቲሑ፣ ጽሑፍቶ ህይወቱ ኣብ መድረኽ ተቐይሩ። ኣብ ካልእ ሞያ መድረኽ ስነ ጥበብ ጎብለል ኮይኑ። ጀማሪ ተኸታታሊ ምርኢት ጽሑፍቶ ህይወት ኣብ መድረኽ ጋሻና ሰላም፣ ሰላም። ኣልፈናን ኪሮስ ገብረሚካኤል። ካይሮ። መርሓባ፣ መርሓባ፣ መርሓባ። ክብረት ሃብቲ፣ ክብረት ሃብቲ፣ ክብረት ሃብቲ። ክብረት ሃብቲ። የቐንየልና ፊፊ። ኧረ፣ ክብረት ሃብኩም። እንቋዕ ደሓን መጻኻ። እንቋዕ ደሓን ጸናሕካ። ጽቡቕ ዴላ ምስ እዞም ተኸታተልቲ፣ ተኸታታሊ ምርኢት ጽሑፍቶ ህይወት ኣብ መድረኽ። ሓንቲ ሕቶ ሓተኪ። ኪሮስ ደራፋይ ክኸውን ይኽእል እዩ ኢልካ ትግምቲ ዶ? ደራፋይ? ውይ፣ ኣይግምትን። እዋ፣ ማለት ሲ፣ ደራፋይ ገለ ኣይግምትን እየ፣ ሓቂ ሓይሽ። ርእየ ኣለኹ እንዴ፣ ኣብ ድራማ ገለስ ርእየ ኣለኹ። እዎ፣ ብርግጽ ርእየ ኣለኹ ብዙሕ ግዜ። እወ፣ ግን ኣብ ደርፊ ገለስ ኣይግምትን እየ። ኣይተሓዘለይ፣ ኣይግምትን እየ። ኖ፣ ኖ፣ ንዓይ ኣይኮንኩን ኣይተሓዘለይ፣ ንዕኡ ይተሓዘለይ። ሓተኒ ስለ ዘለኻስ፣ ኣነስ ናይ ኪሮስ እንድዒ ደራፋይ ገለስ ኣይግምትን እየ። ዝገርመካ ኸዓ፣ ኦኬ፣ ደሓን፣ ኣይትግምትዮ፣ ምኽንያቱ ብዙሕ ግዜ ብድራማ ስለ ዝረኣኽዮ ክኸውን ይኽእል እዩ። ኖ፣ ኖ፣ ግን ደሓን። እወ፣ ግን ሓንቲ ነገር ክነግረኪ። እሺ። በዛ ሕጂ ዘለዋ ዕድመ፣ ሕጂ ዘላቶ ኣቃውማ፣ ኖ። ደራፋይ ነይሩ እዩ። ቀስ ኢልኪ ኣብቲ ታሪኹ ክትሰምዕዮ ኢኺ። ኦኬ። እዛ ሕጂ ዘለዋ ኣቃውማ፣ እዛ ሕጂ ዘለዋ ዕድመ፣ ንደራፋይ ድኸውን ፎርማ ኣለዎ ዶ? ማለት ከምዚ ምሻሎ ሃነይ መነይ እብል እዩ። እወ፣ ከምኡታት፣ መሊኡ፣ መሊኡ። ፈዘዝ ቀዘዝ መበልክዎ እና ኣነ ደሪፋ መድረኽ ንደቂ ኣንስትዮ እዩ ድብል እሞ፣ ሕጂ ከም ጓል ኣንስተይቲ ኮንኪ ገሚተ። ኣይ፣ ኣይ፣ ኣይተብልንን። ዋ። ንዓይስ ኣይተብልንን እንድዒ ኸዓ። ያ። ኣይ። ንዓኺ ዘይኮነስ ከብል ይኽእል ዶ? ኣየብልን እዩ። ንድራማ በሊ፣ በሊ፣ ኣብ ስቴጅ ደሪፈ። እሺ። ሃነን እንተዘየቢለኪ ስጋብ ጨጉርኺ ትጠዊ። ዋ! እንታይ እዩ ነይሩ? ኣይተብልን፣ ጭራሽ። እብለኪ ኣለኹ። ክሳብ ሕጂ ብቲቲ ኢና ንፈልጠኪ። እዋ። ቲቲ ኣሕጽሮት ናይ ሽምኪ ድዩ? ገለ ሽመን ኣሕጽር ኣቢለን ቲቲ ዝበሃላ ኣለዋ፣ ገለ ኸኣ ሳጓ ዝጽውዓ ኣለዋ። ሕጂ ንስኺ ሳጓኺ ወይ ቅጽል ስምኪ ድዩ? ቲቲ ሽምኪ እዩ? ሽመይ እኳ ቲቲ ኣይኮንኩን፣ ሽመይስ ንግስቲ ታፍላ እየ ዝበሃል። ንግስቲ ታፍላ። ንግስቲ ታፍላ፣ ኧረ። እዎ። ዓው ኢልካ ኸኣ እባ ዛረቢ። ኣጋጣሚ ግን እዚኣ ቲቲ ሲ ብወደይ እያ ለጊባትኒ ሓቂ ሓሽ። ወድኺ? ወደይ ሰጊድ፣ በኹሪ ወደይ ማለት እዩ። ቆልዓ ከሎስ ወዲ ዓመትን 6 ወርሕን ከሎ፣ ንግስቲ ነጊሽ ገለ ኢሎም ክጽውዑኒ ከለዉ ዝሰምዕ ነይሩ። ንእሽተይ ነይሩ፣ ቆልዓ እዩ ነይሩ። ሕጂ፣ ንግስቲ ክብል ስለ ዘይከኣለ ቲቲ ኢሉኒ። ወደይ። ወደይ። ኦኬ። ሕጂ ንመጀመርያ ኣፍ ናይ ምጽራይ ስለ ዝኾነ፣ እታ ቲቲ ደስ ኢላትኒ። ንቁሩብ ግዜ ቲቲ ተጠቒመላ። በኹርኺ እዩ? በኹረይ። ኣዎ፣ ኣይክእለክን እዩ ኸዓ ደቂ ኣንስትዮ ምስ በኹሪ ዘለዎ። ፍቕሪ፣ ፍሉይ ፍቕሪ ዘለና ሓቂ ሓሽ። ሕጂ ኣጋጣሚ፣ ንሓጺር ግዜ ንቁሩብ ኣዋርሕ ተጠቒሙላ እቲ ቆልዓ። ሕጂ ድሕሪኡ ግን ንቁሩብ ግዜ እዩ ነይሩ። ድሕሪኡ ማማ በል ገለ እንዳተባህለ ማማ ክብል ጀሚሩ። እታ ማማ ስዒራ፣ እታ ንግስቲ እውን እታ ቲቲ እውን ተሪፋ። ወድኺ ገዲፍዋ? ቆልዓ እንዲ ነይሩ ገዲፍዋ። ሓቂ ሓሽ ኣይቀጸለትን። ድሕሪኡ ኣብዚ ሃገር ዘለኹ ማለት እዩ፣ ኣብ ጀርመን፣ ብኻልእ ኣጋጣሚ እታ ቲቲ ኸዓ ተዘኪራ። ገለ ዝፈልጦም ሰባት ንግስቲ ቲቲ እንዳበሉ ኣልጊቦምለይ። ዋይ፣ እዚኣ ደኣ ወደይ እንዲ ቀደም ኢሉኒ ቆልዓ ከሎ ገለ ኢለዮ። ኣይጸላእኽዋን እውን ቀጺላ። እዛ ኣብታ ደግሲ ናይ በኹርኺ ተመሊስኪ። ተመሊሳ። ያ። ብራቮ። ንሳ እያ። ወረ። በዚ ኣጋጣሚ ግን፣ ቲቲ፣ እንተዘይተጋግየ ኣብ ንጥፈታት ውዳቤ ደቂ ኣንስትዮ፣ ማሕበራት ደቂ ኣንስትዮ ኤርትራ፣ ኣማድኤ፣ ከባቢ ሄርጋንሃይም ትሳተፊ ክመስለኒ እሞ፣ በዚ ኣጋጣሚ እዚ ሓጻር፣ ናይ ሰናይ ትምኒት መግለጺ ክትህቢ ናይ ዮሃና ዕድል ክህበኪ። እሺ። ጽቡቕ ዕድል። ብኣጋጣሚ 8 መጋቢት፣ ሕጂ እዚ ወርሒ 3 እዩ። ብቐዳምነት ነተን ቀዳሞት ሓርበኛታት ኤርትራ ነታ ሃገር ተሰዋኣላ ንዓታተን ብዝያዳ ኢለ ዘዘኻኽር። ካልኣይ ከኣ ነቲአን ብህይወት ዘለዋ ዝሰንከላ፣ ደቂ ኣንስትዮ ናይ ሃገርና ማለት እዩ ኤርትራውያን ንዓታተን ጽቡቕ ዮሃና። መዘኻኸሪ ነተን እስክጆ ስልማተን ዝኾና፣ እወ፣ እስክጆ ስልማተን ዝኾና ክቡራት ደቂ ኣንስትዮና ምዝካር ጽቡቕ እዩ። ንዓታተን ዮሃና ክብለን እደሊ። ብሓፈሻዊ ከኣ፣ ንምሉእ ህዝቢ ኤርትራ፣ ንደቂ ኣንስትዮ ኤርትራ ማለት እዩ፣ ዮሃና ክብለን ንኽእል። በዚ ኣጋጣሚ ብጣዕሚ ጽቡቕ ኣጋጣሚ እዩ። ንምሉእ ህዝቢ ኤርትራ ዮሃና ክብል ይኽእል ማለት እዩ። የቐንየልና። እምበኣር ዝኸበርኩም ተኸታተልቲ ክራር መዘናግዒ ፈነወ፣ ካብ ስቱድዮ 1 ንስሩዕ ቃለ መጠይቕ ቀዳማይ ክፋል ናብ ስቱድዮ 2 ክንሰግር ኢና። ዋና ኩሉስ ነቒት ሓበን ስብኪ ልዋም ልዋም ሰገን ጸላኢኺ ዓይኒ ደበን ልዋም ሰገን። ዘይትድፈር ሓራስ ነብሪ ወትሪ ቅድሚት ወርወሪ ተጻባቲ ክትኩስሪ ከተብሪ። ደጊመ የመስግነካ ኪሮስ። ቃለ መጠይቕና በቲ ናብ ገድሊ ዝተጸንበርካሉ ክፋል ናይ ታሪክ ህይወትካ ኢና ክንጅምሮ። ባጽዕ ከም ዝወረድካ ነጊርካኒ ነይርካ ካብ ኣስመራ። ደሓር ከ? ደሓር ዝከረኒ ድሕሪ ሰሙን ገለ ምስ ገበርና እንታይ ይብሉ ይበሃል፣ ነቲ ሰብ ተኣኪቦም፣ ሕጂ ንሱዳን ክኸይድ ዝደሊ በዚ ይመዝገብ፣ መካይን ተቐሪበን። ሱዳን ክኸይድ ዝደሊ እናለ። ኣነ ሲ ናብ ገድሊ ክሕወስ እየ ምስ ኣሕዋተይ ዝበለ ከዓ እናለ። ክልተ ምርጫ። ሕጂ ካብቶም ሓደ መዝጋባይ ዝነበረ ሓጎስ ካሕሳይ፣ ሓጎስ ካሕሳይ ዝድምፃዊ ደራፋይ ወዲ ብሩ። ወዲ ብሩ። ወዲ ብሩ። ባህሊ ውድብ ዝነበረ። ባህሊ ውድብ ዝነበረ። ጎስጓሳት ውድብና ክወቃሸቱ፣ ይጥፋእ መሃይምነት ድንቁርና ምስኡ። ተጋዳላይ ኮይኑ ድዩ ዝፅሕፍ ነይሩ? ኖ፣ ኖ፣ ሲቪል ነይሩ። ግን ሲቪል ኮይኑ፣ ሕረ። ንዕኡ ዝሃብዎ ኣብቲ ግዜ እቲ መዝግብ ኢሎም፣ ደቂ ባፅዕ ተጋደልቲ ነይሮም። ኣብኡ። ኣሃ፣ ዝፈልጥዎ ዝፈልጥዎ ነይሩ። ኣቐዲሞም ዝፈልጥዎ። ስሙ ከዓ ባፅዕ እዩ ነይሩ። ወዲ ባፅዕ እዩ። ኣብኡ ዓብዩ ተማሂሩ። ሕጂ ንዕኡ ስለ ዝፈልጥዎ መዝጋባይ ገይሮም። መዝገባ። እታ ቀዳመይቲ ንነብሱ ይእትይዋ። ቁፅሪ ሓደ ንነብሱ ተመዝጊቡ፣ ካብኡ ተመዝጊቡ። ንዓኻትኩም ነቶም ትጋደሉ መዝጊቡ። ኩላትና በቶም ንጋደል መዝጊብና፣ ሪጋይ በፂሕኒ፣ ተመዝጊበ ኣነ፣ በዚ ኩሉ ተባሂልና፣ በዚ እተን ዘድልያና ኮንጎና ደሎ፣ ነፀላና ደሎ፣ ገለመለ ሻዕ፣ ሻዕ፣ ታዕ፣ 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 ታዕ ኣቢሎም ሂቦምና፣ ታዕሊም ወሪድና። ሕጂ ምስ ወዲ ብሩ ኣብዚኣ ምዝገባ ምስ ተራኸብኩም፣ ብድሕሪኡ ባህሊ ውድብ ምስ ተመገብካ ዲኹም ተራኺብኩም? ኖ፣ ኖ። ኣብ ታዕሊም ከም ዝበልኩኻ ብሓንሳብ። ታዕሊም። ብሓንሳብ ተዓሊምና። ኣብታ እንዳ 58 ኣብ ሓንቲ መስርዕ ብሓንሳብ በፂሕና። ኣብ ባህሊ ውድብ ተራኺብኩም ኢኹም መቸም። ተራኺብና ኢና፣ እወ። ከምዛ ግን ትብለካ ኣመጻጽኣኹም ናብታ ባህሊ ውድብ ብክልተ ብክልተ በበይኑ። በበይንና ኢና። እስኻ በየን ኣቲኻ ናብ ባህሊ ውድብ? ኦኬ። ቀቅድሚ ሓምሻይ ወራር ኣነ እዛ እግረይ እዚኣ ምስ ተሃረምኩ፣ ንሕክምና ከይደ፣ ካብ ሕክምና ደሓን ምስ ኮንኩ ግን ኣብ ሓይልታት ኣይኽእልን እዩ። እንዳ ስንኩላን ክኸይድ ኣለዎ ስለ ዝተባሃልኩ። ከቢድ ስንክልና እዩ። እንዳ ስንኩላን ሲ ከም ተኣላይ ከይድካ ኣቲኻ? ከም ተኣላይ። ወርሒ ክንደይ እዩ? መዓስ እዩ? ኣበየናይ ዓመተ ምህረት? ኣብ 79። 79። 79 እዩ። ከምዚ ኢልና ንጀልሃንቲ ኣትየ። ኧረ፣ እንዳ ስንኩላን ንጀልሃንቲ ምስ ገዓዘ ማለት እዩ። ዓየት ኣየርከብካን? ኣየርከብኩን፣ ኣየርከብኩን። ኣብ ጀልሃንቲ እየ። ኣብ ጀልሃንቲ፣ ኸላስ ጀልሃንቲ ኣትየ። ጋንታይ ፈሊጠ። ሳልሳይ ጋንታ ትበሃል፣ ኣብኣ ተወዚዐ። ወዲ ገብሩ ዝበሃል፣ እሱ ፀዊዑ መራሒ ጋንታይ ስለ ዝኾነ፣ ኣባል ናይዛ ጉጅለ ባህሊ ክትከውን ኢኻ ምስ በለኒ፣ ልበይ ከምዚኣ፣ ከምዛ ኢለ። ምኽንያቱ ኣባል ባህሊ ክትከውን ኢኻ እዩ ዝብለኒ ዘሎ። ኣባል ባህሊ ምዃን ከዓ፣ ኣብቲ ጉጅለ ምእታው ከዓ፣ ኣነ ከም ማለት ሲ፣ ትኽእል ዲኻ ክትከውን ትኽእል ዶ ድዩ ወይስ ክትከውን ኢኻ እዩ ውሳነ? ክትከውን ኢኻ። ውሳነ እዩ። እወ፣ ክትከውን ኢኻ። ዋ። እሞ ኣነ ደኣ እንታይ ይኽእል ተበልኮ? ዋ። እንዶ ደሓን፣ ደሓን፣ ጥራይ እንታይ ግበር? ኣባል ኢኻ ኢለካ፣ ካላስ ወዲና ኣለና። ኣነ እሞ እንታይ እየ፣ ኣነ ሲ እንታይ እየ ከምዚ ክስታይ እኳ እዚ ክጠቕዕ እኳ ይኽእል፣ እንታይ ትብለኒ ኣለኻ? እታ ወዲ ገብሩ እንታይ ገለ ተበልኮ፣ ኖ፣ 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 ግደፈና እንዶ። ጥራይ እቲ ታሪክ ህይወትካ ክመልኣካ ከሎ፣ ቀደም ናይ ገዛውትኹም ናይ ኣብቲ ትገብርዎ ነበርኩም ገለ ብዛዕባ ቁሩብ የዕሊልካዮ ነርካ ዲኻ? ኣየዕለልክዎ። ኣበይ ነርካ ጥራይ ንበይ ተወሊድካ ኣብ ኣስመራ ተወዲኣ። እምበር ናይ በዓል ግርማይ ኮረር ናይ ገለ የለን፣ ዝኾነ ነገር የለን፣ ኣየዕለልካዮ። ፍጹም ኣየልዓልኩን። ኧረ። ኣየልዓለን። ስለዚ ሃንደበት ኣባል ባህሊ ክትከውን ኢኻ ተባሂልካ ክትከውን ኢኻ። መምርሒ ተዋሂብካ ውሳነ እዩ። እወ። ኧረ። እዚኣ ቧዕ እንታይ ኢሉ በሎ፣ ከመይ ገይረ ይኾን ኢሉ፣ ኢላ ቀትሪ ኣይትተሓለፍ እያ፣ ብሙሉእ መዓልቲ ብኡ ጥራይ ክሓስብ፣ ኣባል ክኸውን ምሸት ተኣኪቦም ልምምድ ክገብሩ ከለዉ፣ ቅድሚ ምጅማሮም፣ መራሒ ጋንታ ነቶም መራሒ መሳርዕ ምስኦም ተራድያዲኦም ገለ መፀ፣ መፂኦም እሞ ሓንሳብ ሓንሳብ ኢሎማ ነዛ ጋንታ፣ እዞ ሕራይ እሞ፣ ልምምድ ከመይ ኣሎ ገለ ኢሎም፣ ጽቡቕ ኣሎ ገለ ኢሎም። እሞ ሓድሽ ኣባል ከኣ ኣምጺእናልኩም ኣለና፣ ኪሮስ ገብረሚካኤል ይበሃል፣ ኣባል ጉጅለ ናይዛ ባህሊ እዩ፣ ካብ ሎሚ ምሳኹም እዩ እብሎም። እንታይ መዓት ወሪድና ኣነ፣ ዘይፈልጥ እንታይ እየ ክገብር? እንታይ እየ ክገብር? ናይ ብሓቂ ሓርቢትኒ። ከምኡ ምስ በሎም እሶም ከ ተሃንጥዮም ዶ? ከመይ ደኣ መጺና እዚ ሲ? ገለ ክኢላ መጺና ኢሎም ዶ ሓሲቦም ይኾኑ? ወይ ከመይ ነይሩ እቲ ኣቀባብልኦም? ኣብ ገጾምሲ እንታይ ትርኢ፣ እንታይ ተንብብ ነይርካ? ምኽንያቱ ተፈራሪቕኒ ነይሩ። ከተለልዮም እውን ኣይከኣልካን። እወ፣ ምኽንያቱ እታ ናተይ ሰብ ከተንብብ ኣይከኣልካን። ሃንደበት እዩ ኮይኑ። እወ፣ ኣነ ስለ ቀጽል፣ ቀጽል። ሕጂ ኢሎም፣ በቃ እሞ ኢሎም፣ ልምምድ ምስ ጀመሩ፣ ሕጂ ኣብቲ ልምምድ መሳርዕ ኣሎ። ኮበሮ ዝወቕዑ በየናይ ጫፍ ክኾኑ፣ ክልተ ጫፍ፣ ክራር ኣበይ ክኸውን፣ ኩሉ ውዱብ እዩ። እቶም ደጣቕዑን ድቕበሉን መሳርዕ ኣሎ፣ ከከም ቁመትካ እዩ። እታ ቁመተይ ሽዕኡ ምስቶም ቀዳሞት ትቕድሚት ዘለዉ እሶም እዮም መዛኖይ ናይ ቁመት። እዚ ኪሮስ ከዓ ሓደ ካብኩም ማእከላይ ሰብኣይ ኢኻ። ስለዚ ካባኻ ዝነውሑ ነይሮም፣ ነዋሕቲ ገለ ነይሮም ኣብቲ። ሕጂ ሓፂር ምስቲ መዓት ሸገታት ነይሮም ማለት ነይሮም እዮም። ሕጂ ምስቲ ናይ ማህረምቲ ይኸውን እቲ ተኸታይ ስለ ዝበልዎ። የብልካን ከዓ ከም ዝመለካ። የለን፣ በለቃ ኮንጎ እያ ነይራ። ሕጂ ብኡ እቲ ቁመተይ ምስ ኣብ ቅድሚት ሰሪዖም። በቲ ሓፃር እግርኻ ከይዶሞ ማለት እዩ። እወ። ጀሚሮም፣ እሞ ልምምድና ክንጅምር ኢና ኢሎም ሓለፍቲ ናይታ ጋንታ፣ ናይታ ባህሊ። ተሰሪዕካ ድሮ? ተሰሪዐ። ተሰሪዐ። ኣብ ቀዳማይ ሪጋ? እወ። በዓል መን ነይሮም መሳርሕትኻ ትዝክሮም ኣብታ ቀዳማይ ሪጋ? ትዝክሮም? ነይሮም በዓል ሮማ ነይራ። ቀዳመይቲ እግርኻ ኣብ መድረኽ እያ። ቀዳመይቲ እግሪ ኣብ መድረኽ እንድያ። ኧረ፣ በዓል መን ነይሮም? በዓል ሮማ ነይራ። ሮማን ሮማ ሰይቲ ወዲ ሚካኤል እንዳ ዜና ዘሎ። እወ፣ እወ፣ ሰይቲ ወዲ ሮማ እሳ ጓል መስርዐይ። ሮማ። ሩማና ዝብልዋ ቆልዓ ነይራ። ከረን ጀብጀብ ጨጉራን ገሊኣን ቁመታን ገሊኣን። በዓል ሮማ ክዋዛወዛ ከለዋ፣ ዋዕ፣ ከም ገለ እየን ዝገብርኦ፣ ከበሮአን ክሕዛ ከለዋ፣ ክቕበላ ከለዋ፣ ክደርፋ ከለዋ። ካልእ ነገር የለን። ቅድሚኡ ርኢኻዮም ነይርካ ኢኻ? ሓንሳእ ገለ ሓንሳብ እወ፣ ማለት ሲ፣ ንሪኦም እንዲና ኣብቲ ልምምድ እኮ፣ ኮፍ ኢልና እኮ ኣብቲ ስተጅ እኮ ንርኢ ኢና። ኣብ ምኻን ቀልብኻን እዮም ዝወስደኻ፣ ዋላ እቶም ኣወዳት፣ ዋላ እቶም ገለ ማዕረ እዮም ዝንቀሳቐሱ፣ ከምዚ፣ ከምዚ፣ ከምዚ ክብሉ። ሽዑ ብድሕሪኡ እዚ ነገር ዝመጽእ ከሎ እኮ፣ እቶ ምስ በለኒ ሲ፣ እቲ ምንቕናቕ ኣይተራእየንን። ናበይ ከይጸይእ ኣነ ሕጂ? ከምዚ ዝገብርዎ ክገብር። ስንብድ እየ፣ ኖ? ኣብ ዝኾነ በቲ ከም ዝበልኩኻ፣ ኣብ ቅድሚት ተሰሪዐ። ኣብ ቅድሚት ተሰሪዐ፣ ሓደ፣ ክልተ፣ ሰለስተ ንጀምር ተባሂላ ሓንቲ ጓይላ እያ ነይራ። ጓይላ ጠቓዕ ኢለን ጀሚረን። እሪኤን ንዐን ከምዚ ናበይ ይገብር? ሓንሳብ፣ ሓንሳብ፣ ሓንሳብ እያ ከግድብና ኣብተ፣ እታ ምንታይ በይን ኣምፂኡምኒ እያ እንታይ ማለት? የዕገርጊርካዮ? ወበር ከዓ እሶም ኣብቲ ግዜ ኣትዮም እንዲዮም ኣነ እኮ ግዜ መሓዚ እኮ ስኢነ፣ ውስውስ ኢለ። እቶም ሓንሳብ፣ ሓንሳብ፣ ያኸታይ እንታይ ማለት እዩ? እንታይ ገለ መለ፣ ኮርያ እዛ ጋንታ ገለ ማለት ሲ፣ ደራብሼ ሓቆም እዮም። ብሽብሽ። ከመይ ግን ምጥቓዕ ኣብየካ? ኣብይኒ ወር፣ እንድዒ ኣጠቕዒ፣ ኣብ ግዜ ምእታው፣ ኣብ ግዜ ምእታው ኣብዩ። ኣብ ግዜ ምእታው ኣብዩ። ስምባደ እዩ ግን፣ ምሽ? ድሓን እንታይ ገለ መለ ያ ካብዞም ኣብታ ካልኣይቲ ደይ መስርዐይ ንድሕሪ ምተለስዎ ተባሂሉ ሲ፣ ካብታ ቀዳመይቲ ናብታ ካልኣይቲ ኮይና። ናብ ካልኣይ፣ ንድሕሪት ተመሊስካ። ኣብኡ ተተሓባእ እኮ ዳዕይነት እዩ። ካብ ቀዳማይ ናብ ካልኣይ ሪጋ። ናብ ካልኣይ ሪጋ ንድሕሪት ተመሊሰ። ኧረ ንጀምር ተባሂሉ ከዓ ሓደ ሰለስተ ደርፎም ዝጀመሩ ከዓ ኣበይ ኸ ዕርያ? ኣብታ ካልኣይቲ ከዓ ብዝኮ ጠርበሽ፣ በሽ፣ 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 በቲ ከዓ ተዳሂልካ መፂኻ። በቲ ከዓ ተዳሂለ ኣለኹ። ቀዳማይ ሪጋ። ያ ኩላ ሰብ እብለካ ኣሎ። እታ ካበይ ኣምፂኦምልና ያ ኣኸ፣ ያ ኸ እንታይ ገበርና ያ ፀወታ? ጠቂዑ ዶ ይክእል ኣበይ በቃ ለመለ ኩላ። ዋይ። ረሃፅ ንረሃፅ ኮይነ እንታይ መዓት እዩ ወደይ? ኣነ መሕብኢ ክኾነንን መላመዲ ክኾነንን ብድሕሪት ካብቶም ካባይ ዝነውሑ ኣብ ሻብዐይቲ ድያ ሻድሸይቲ ምስራሕ። እንታይ ኮይኖም ግን እንዳይሰጓጉኻ? ስለምንታይ ተጸሚሞምኻ ክሳብ ክንድዚ? ነጊሮም እውን ኾኑ እኮ እዮም ንብድሕሪኡ ኣልግሰልና፣ እለየልና እኮ ኢሎሞ ኾኑ እዮም። ግን ንሱ ኖ፣ ኖ፣ ግዲ ኢልዎም ኮይኑ ኣነ እቲ ኣምላኽ ስነ ጥበብሲ ጽሕፍቶ ህይወትካ ካብ መድረኽሲ መሰረቱ ከይሕከኽ እዩ። ከይሕከኽ እውን ደልዩ። ሽዑስ ክስጎግ ነይርካ። ናይ ብሓቂ። ኣነ እውን ክሰጉኒ ምተቐበልኩዎ። እወ፣ ጽሕፍተ ህይወትካ ግን እቲ ኣምላኽ ስነ ጥበብሲ ኣይትርሓቕ ኢልካ። ኣይትርሓቕ። ኣራይ፣ ድሕሪኡ ሳልሳይ መድረኽ ከይደ። ኣብኡ ከይደ ንድሕሪት ተሓቢኤ። ካባይ ዝነውሑ እዮም ብድሕሪ። ኣብኣ ኮይነ ሰሙን ድየ ክልተ ቅነ እንዳደርበሽኩ፣ እንደገለ ገለ እንዳገበርኩ፣ እንዳተመዓራረኹ፣ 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 ጽቡቕ ከጣቕዕን ገለን ገለን ምስ ረኣኹ፣ ኣንታ እዚ ቆልዓ ከይትቕጻዕካ ፈሪሕካ ዶ ትኾን? ከምኡ ማለትሲ እንድሕር ትጽይቕ ኣለኻ ከይበሃል እውን ፈርሕ ነይረ እውን። እወ፣ ሽዑ ኸዓ ከምኡ ኸዓ ነይሩ። እወ። ዝተዋህበካ ስራሕ ናይ ሰውራሲ፣ በቃ ተማዊትካ ክትገብሮ ኣለካ። ክትገብሮ ኣለካ። ድሕሪኡ ተባዕ ኣጣቓዓይ ኮንካ ወደይ። ደሓር ኣብታ ድሕሪት ኮይኖም ምስ ኣጽፈፍኩ፣ ኣጽፊፊ እዩ ግዲ ኢሎም ኮይኖም፣ ጽቡቕ ኣለዎ፣ በልበሎ ኢሎሞ፣ ናብታ ዝነበርኩዋ ንቕድሚት መሊሶምኻ። እወ፣ ቅድሚት ተሰሪዐ። ጀሚርካ ክስታይ ክትገብር? ጀሚረ ጥራይ ዘይኮነ እምበር፣ ማዕረ በዓል ሩማንን ማዕረ በዓል ሮማን። ጣቕዒት ክኢለ ገለ መለ። ደርፍታት ወፅእ፣ ዜማ ወፅእ፣ ዜማ ዶ ግጥሚ ዶ ገለ መለ። ናይ ጣቕዒት ሓሊፈ ዜማ ግጥሚ ገለ መለ፣ ኩሶ ዜማ ወፂኡ ገለ መለ፣ ከዓ ከም መፀ፣ ኣብ እዛነይ ይሰምዕ ከምኡ። ከድካ በቃ ተቢዕካ። በቃ፣ ይሰምዕ፣ ክራር፣ እሞ ንኩሶ ንገዛኢ ትሕዞ ዜማኻ ገለ። ገዛኢ ዝበሃል ተሃራም ክራርኩም። ገዛኢ። ኧረ። ገዛኢ ዝበሃል ቆራፅ ፀጉሪ። ቆራፅ ፀጉሪ ነይሩ። ንሱ እዩ ነይሩ። ንገዛኢ ኣትሕዞ ዜማኻ ገለ መለ ክብሉ ይሰምዕ። ሓደ መዓልቲ ንገዛኢ ፀዊዐ፣ ገዛኢ። ነዛ ጋንታ ደኣ ኣይትናግራ እምበር፣ ኣነሲ ደርፊ ውፅኤ ኣለኹ። እቲ ዜማ ከማን ኣይፈልጠን እየ። ደርፊ ውፅኤ ኣለኹ እየ ዝብሎ። ዜማ ጌርካ ብለኒ። እወ፣ ገይረ ኣለኹ ደርፊ። ኦ፣ በል፣ እሞ፣ ኣራይ ዶ፣ ቁሩብ ፍንትት ምስ በልና፣ ሽዑ ኮፍ ኢልና፣ ድሓር፣ በል ሃየ፣ እንታይ፣ ከመይ እያ ትብል ገለ ብለኒ፣ እስኪ በላ፣ ላላላላ እንዳበልካ፣ ላላላ፣ ተረራ፣ ላሊላሊ፣ ተረራ፣ ላላላሊላሊ፣ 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 ኦሆ፣ እብል፣ ወደ፣ ሓደ ጽብቕቲ ብኽራር ገይሩ ደጊሙ፣ ደጊሙ፣ ደጊሙ የጽንዓ። ነታ ዜማ ትሒዘ ማለት እዩ። ኣይበት፣ መያ፣ በቃ፣ ተመሊስና ገዛና ዓሪፍና፣ ምርኩሱ ገይሩ ክራሩ ምስ ኣቐመጠ፣ ከይዱ ነቲ ሓላፊ ናይ ጉጅለ ናይታ ባህሊ፣ ወለ ዜማ ገይሩ ኣሎ። ዜማ እዚኣ ተቐልጢፍኩም ግጥሚ ክትገብሩላ ኣለኩም። ናይ ዓረብ ዜማ ገለ ምስኡ ተዘራሪቦም፣ እንደገና ንወዲ ገብሩ ዜማ ነግሩ። ግን ንስኻ ዳ ባዕልኻ ዲኻ ሰሪሕካያ ወይስ ካብ ቀደም ትሰምዖ ነበርካ ዜማ ኢኻ ኣምጺኻ? ካብ ናይ ሱዳን ደርፊ ናይ ገለ ለቃቂምካ እዩ። ወሪድን ዜማ እንታይ ከም ምዃኑ ጥራይ ካብቶም ናቶም ተመክሮ ዝሰምዖ ዘለኹን ኣብ ኣጋጣሚ ከዓ ሱዳን እፈቱ እየ። ሙዚቃ ናይ ሱዳን ክሰምዕ ገለ መለ ከምኡታት ደስ ዝብለኒ ነይሩ። ሕጂ፣ ካብ ከምኡ ተበጊሰ እሞ ምሸት ምስ ተኣከቡ፣ ተኣኪባ ጋንታ ምሸት ኣብ ልምምድ ምስ ተኣከበት እሞ ሎሚ ቅድሚ ናብቲ ናትና ምእታው፣ ምዱብ ስራሕና ምእታው፣ ዜማ ገይሩ ኣሎ ኪሮስ፣ ክንሰምዓ ኢና። እስከ በርከ ገዛኢ ምስኡ ኮይኑ ሰሪሕዋ፣ ጽብቕቲ ዜማ ብላ ኣሎ፣ ነስምዓያ ገለ ብሉ። ኣነ ብለካ ኣለኹ፣ ብዚ ጋንታ ረሃጽ ዳርጋ ፈሪሐ፣ ከመይ ገይረ ገለ። ጀምር፣ ገዛኢ በዚ ኮፍ ኢሉ፣ በዚ ጥቕኡ ኮፍ ኢለ ኣነ ኸዓ፣ ላላ ሓፈል ሓፊልካ ገለ መለ ብለኒ። ላላለይ፣ ላላላላ፣ ግጥሚ ይብሉን ሕጂ። ላለይ፣ ላላላ፣ ላሊለይ፣ ላላላ፣ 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 ላላላ። ኦሆ። ዝብል ገለ ስሚዐዮ። በቃ፣ ሕጂ እታ ጋንታ በየን ኮይና እያ ትሰምዓና ዘላ? በቲ ስቴጅ ኣሎ። በቲ ቅድሜና ኮይና እያ። በቲ ቅድሚት። እወ። በቲ ቅድሚት ኮይና ትሰምዓና። ምስ ረኣኹ፣ እተን ኩለን ስታይ ዝብላን ዝነበራ ከድህቡ ጀመሩ። ከምዚ ኢሎም፣ ስተ ናይ ብሓቂ ደራፋይ ድዩ? ወይ ከዓ ገለ እንዳ ከውድቐና ዶ መፂኡ ይኸውን? ወይ ከዓ ገለ ዓይነት እዩ ዝመስለኒ። እንታይ ኩሉ ሰብ ጭ ኢሉ ዝርእየኒ ገለ። ፈጢጠን ኣዒንቲ። ሕጂ ከምዚኣ ኢለ እሞ እዚኣ ደኣ ጽብቕቲ ደርፊ እንድያ። እዚኣ ቤላ ናይ ዓረብ ደርፊ እያ እዚኣ። ስለዚ ቀልጢፍኩም ግጥሚ ይገበረላ ይበሃል። ሕራይ። ግጥሚ ይገበረላ ይበሃል ሽዑ። ጋንታ ተቐቢላታ። ጋንታ ተቐቢላታ እንደ። እታ ግጥሚ ተገጢማ ግን መፅያ። መፅያ። ሕራይ። ፅሑፈይ ይሕዝ ኣነ፣ የፅኒዐ፣ ደገ ድውዕል በረኻ ኣፅንዕ። በዓል ክራር ሒዘ ኸይድ፣ ንኸይድ ንለማመድ፣ ንኸይድ ንለማመድ። ሙሉእ መዓልቲ ክንለማመድ ውዒልና ደገ ምሸት ኣብ ፕሮቫ ምስቲ ፍትወትን ምስቲ ኣለካ ምስቲ ወይለይ ተቐቢሎምንስ ዜማይ ተቐቢሎም ሲ ግጥሚ ገይሮም ሲ ናብ ደራፋይ ገጾም የሰጋግሩን ስለ ዘለዉ እንታይ ግጥሚ ዋላ ዓረብ ይኹን እምበር ብትግርኛ እዩ። ግእዝ ግእዝ እዩ ጽሒፍካ? ተጻሒፉ። እወ። ብግእዝ ፊደላት ጽሒፍካስ? ግእዝ። ኣጽኒዕካያ? ኣጽኒዐ፣ ኣጽኒዐያ። ተለማሚደ። ወረቐተይ ሒዘ ጀሚረ ሕጂ። ላለይ፣ ለለላለይ፣ ለለላለይ፣ ላላለይ፣ ለለላለይ፣ ላላለይ፣ ለለላለይ፣ ላላለይ። ገዛኢ ምስ ሃረመለይ ኣትየ፣ ኣሁ፣ ያ ወይለክ ተራራ፣ የሚን ሳሕቢ ዘላም፣ ሚን ሳሕቢ ዘላም፣ ሚን ሳሕቢ ዘላም። ኣሁ ኢለ ነዚ ማይክሮፎን ሒዘለት ከምዚ ክብል ሪኦም ደርፈይ። ኣብቲ መንጎ ነቲ ጽሑፈይ እናረኣኹን ሰሪቐ ከኣ ሪኦም እየ ነቶም ነቶም ተዓዘብቲ። ነቶም ተዓዘብቲ። ኩላ ከምዚ ኢላ። ሃመማ ዚዝ ክብል ከሎ ትሰምዕ፣ ኩላ ከምዚኣ ኢላ፣ ወዳ ደሎ፣ ጓላ ደሎ። ኣንታ እታ ከም ምስጓግ። ናብዛ ደረጃ ወዲኤያ እታ ደርፊ፣ ኣጣቒዖም። ኣቓሙለይ፣ ቤላ፣ እዚኣ ደርፊ፣ ቤላ። እቶም ካብ ቀዳማይ ናብ ሻዱሻይ መስርዕ ዝሰጎጉኒ ንሶም ጀሚሮምኒ። ቤላ ዓረብ። ቀደም ኔርካ ዲኻ ሱዳን? ገለ፣ ኣይ፣ ወሪድኒ። እንታይ ደኣ፣ ኣበይ ደኣ ለሚድካ? በላያኻይ ሞራል በለት። ከድና፣ ከድና፣ ንዓኣ ተለማሚደ ጽኒዐያ ምሸት ምሸት ሲ ንባዕሎም እቶም ጋንታ ትደገም ይብሉኒ ነይሮም። ክልተ ግዜ ትድገም ኣብቲ ጋንታ፣ ኣብ ልምምድ። ኣብቲ ልምምድ። ኣብቲ ልምምድ ከምኡ። እና ነዚኣ ተተሓሒዛ ምስተን ድሓልፋ ስለዚ ተጸጊዓ። ካብ ሓደ ሸቑርር መጣቓዓይ ናብ መጣቓዓይ። ወናም ደራፋይ ናይ ናብ ጋንታ ወናም ደራፋይ ናይ ጋንታ ተቐይረ። በቃ ማሕበራዊ ቦታ ኣብቲ ጋንታ ኣዳላዲልካ። ኣዳላዲለ። ናይ ትግረ ነይራትኒ ኸዓ። ትግረ ኸዓ። ራይ። ናይ ትግረ ኸዓ ከምኡ። ትግረ ክትከድ ዲኻ? ኣንታ እንታይ ክኸዳ? ዋይ። ግን ዝሰርሑልካ እቲ ተኣሽሙ? ከምኡ ስኻ ግን ዜማ ግን ናይ ሱዳን፣ ናይ ህንዲ፣ ናይ ገለ ትፈቱ ስለ ዝነበርካ፣ ሓደ መዓልቲ እውን ኣዕሊልካኒ ነይርካ። እወ። እሱ ዶ ኸውን ጸሊካ ነቲ ናይ ትግረ፣ ናይ ንሱ እዩ፣ ሱዳናዊ ንሱ እዩ። ቅኒት ዘለዎ ቤትስ ናብኡ ገጽካ? ናብኡ ገጸ ዝኸድኩ ንሱታት እዩ። ንሱ ከምኡ ስለ ዝኾነ፣ ኣብኡ ከለኹ ኸዓ ደሓር ከምዛ ዝብለካ፣ ሓንቲ ትግረ ኸዓ ይገብር። ካብታ ትግረን ካብታ ዓረብን ናይ ዓረብን እዚአን ተታሒዘን። ኧረ። እዚአን ተታሒዘን ግን መለ ምስተን ሓልፈኦ። ሕጂ ኦልሬዲ ምሸት ምሸት ምስ ወዳእና ልምምድና፣ ሓያል ውድድር ጽበየና ከም ዘሎ ብመራሒ ጋንታናን ብመራሒ ናይታ ባህልን ንንገር ኢና። ቀጻሊ ምኽንያቱ ናይ ሸውዓተ ጋንታ እዩ። ከድካ ስለያ ምግባር ኣሎ። ኮሪዕና ከም ዘለና፣ ብፍላይ እዛ ዓረብ ኣትያ ዘላ፣ ተኾርዓና ከም ትኽእል ፈሊጥና ኣለና። መራሒ ጋንታ እዩ። ሪዳ፣ መራሒ ጋንታ። እዚኣ፣ በቃ፣ ተባሂሉ፣ እያ ትሓልፍ፣ ካልእ ልምምድና ንገብር፣ ተጸፊፉ፣ እቲ ቆጸራ ናይቲ ምርኢት ዝግበር። ነቕርበሉ ኣትዩ። ኣትዩ ሊስታታት ተጠቂዑ ከም ስርዓት። ደያኑ ኣለዉ፣ ከምዚ ናብሎም ይሽንግርዋ። እዋ። ከምኡ ኮፍ ዝብሉ ኣለዉ፣ መጠው ሒዞም፣ ፒሮኦም ሒዞም፣ ገልመዲኦም ሒዞም፣ በሎም ትብሎ። ነጥብታቶም ሒዙ ኣባና መጸት። ኣነ ይኣቱ ትግረ ደርፍ፣ በታ ትግረ እየ ጀሚረ። ኧረ። በታ ትግረ ጀሚረ፣ ፊት በሎ ብዙሕ ኣይነበረን። ተጀሚሩ ብዓረብ ምስ ኣተኻ ጀለብያ ገይረ ከም ስርዓት፣ ሰደርያ ገይረ። ዓራጊ። ዓራጊ ገይረ፣ እወ። ሰደርያ ገይርካ። ሰደርያ ገይረ። ኩፌት ገለ። ኣይነበረንን። ኣይነበረትን። ካብቲ ብድዕ ዳሳዕሳዕኩ እየ ዝጅምር። ዳሳዕሳዕኩ ጅምር፣ እቲ ውቃዕ ኣሎ እቲ መእተዊ። ላላላላላላ ኢዱ ገብረለይ ኣትየ። ኣሁ፣ ማይክሮፎን ሕጂ እቲ መወዳደሪ፣ ሙሉእ መወዳደሪ እዩ ዘሎ። ማይክሮፎን ኣሎ፣ ስፒከር ኣሎ። ኩሉ ሙሉእ ሳውንድ ሲስተም እዩ ዘሎ። ስንኩላንሲ ሙሉእ፣ ቀሪባትልና እያ። ኣቑሑት ኣሎ። እወ፣ ምኽንያቱ እታ ዓባይ ጉጅለ ናይ ስርዓተ ድምፅን ታሽሙን ኣለዎ። ሙሉእ እሱ ቀሪቡ እዩ። ማይክሮፎን ኣሎ። ማይክሮፎነይ ሒዘ ብለካ ኣለኹ፣ ለለ ትገብረለይ። የሚንሳሐቢ ዘላ፣ ሚንሳሐቢ ዘላ፣ ሚንሳሐቢ ዘላ። ኣሁ ኢሉ ማይክሮፎን ሒዘ ዳርጋ መሬት ምድቃስ እዩ። ለጥ እብሎ ኣለኹ። ወዲአን ወፃኹ ንደገስ፣ ቢት፣ ቢት፣ ቢት። መሬት መስየና ስለ ዘሎ ይንደግምን ኢና። ሕጂ ፅባሕ ስራሕ ኣለና፣ ንግሆ ማእቶት ኣሎ፣ ገለ መለ ይንደግሞ። ቢት፣ ቢት፣ ቢት። ካልኣይቲ ትድገም፣ ኦ፣ ቢት። እንታይ እሞ ክብለካ እየ? ተወዲኣ ውድድር፣ ደያኑ ነጥብታቶም ሒዞም ኣለዉ። ከም ዝሓልፍ፣ ንሕና ከም ዝሓልፍ ንፅብሕ እዩ ትፈሊጥ ኣነ። ብምንታይ በለኒ? ትምህርቲ ኣካዳሚ ነይርና። ትምህርቲ ኣካዳሚ ነይርና፣ ደቂ ኣንስትዮ ኣለዋ፣ ደቂ ተባዕትዮ ኣለዉ፣ ገለ ኩላና ብሓንሳብ ኢና ተኣኪብካ ንመሃር። ከተራ ኣብኡ ሰላም ኢለና ንዘይፈልጣ ነበራ። ድሕርታ ምርኢት ኩለሳ ብፍላይ ገና ዝበሃል ጀሚርካ። ሱዳን ዲኻ ነይርካ? ሱዳን ዲኻ ነይርካ ገለ? ና፣ ና፣ ሱዳን። እዚ ኩሉ ደርፊ ናይ ዓረብ ደኣ እሞ ከበይ ደኣ? ውፅኢ ደኣ እሞ ገለ ኣላ። ማለት ኣፅኒዐ እየ ገለ መለ ከምዚ ገይረ እየ፣ ኣፅኒዐ እየ ከምዚ። ቤላ እምበር። ግን ቁሩብ ሳክስታይ ዘይተሰሚዕካ? ክብል ጀሚሩ። ዋላ ክትምልስ ከላ። ሰብ ናባይ ጥምት፣ ዋላ ዘይጠመተኒ ዝጥምተኒ ዘሎ ኮይኑ ይስምዓኒ። ብዘይ ብኡ፣ ህዝቢ የጸልለካ እዩ፣ ትፈልጥ ዲኻ? ናይ ብሓቂ። እወ። ህዝቢ እንታይ መሰለካ፣ ኣብ ከምዚ ናይ መድረኽ ኣጋጣሚታት ብሆሆ መኣዝንካ የስሕተካ እዩ። እወ። የጸልል እዩ ህዝቢ። ገርመካ። ዘይከላለም። ሕራይ። ስለዚ ዛንታ እውን ብኣኻ ኮሪዐ፣ ብኣኻ ኮሪዐ ኢለ። ብኣኻ ኮሪዐ፣ ብኣኻ ኮሪዐ። እንታይ ትብል ኣለኻ? ግን ኣብቲ ዝያዳ ማእቶት ዘድልዮ፣ ገለ ዘድልዮ፣ ገለ ሲ፣ ክሳይ ሸለል ይብልኻ ማለት እዩ። ዕንጨይቲ ንባህሊ ጥራይ ዕንጨይቲ ትወፍርን። ባር ገለ ትኸይድን ኦ፣ መጋባይ ገለ ዝያዳ ዕንጨይቲ ትወፍርን፣ መጋበያ ኣይትወፅእን፣ ማይ ኣይትወርድን። ገለ መለ ከምዚታት ሕልፋ። በቃ ሞያዊ ኢኻ ተባሂልካ። ሞያዊ ኮይኑ ወይ ደኣ ኣንታ እዛ ደርፊ ባለ። በዚ ከምዚ ጌርና ውፅኢት ምንጋር እዩ ሽዑ። ሕራይ። ኢሎም ሕራይ ሓንሳብ ሓንሳብ ተባሂሉ ስቕ ጸጥ። ቀዳመይቲ ዝወፀት ሳልሳይ ጋንታ። ክነግረካ ኣይክእልን። ሳልሳይ ጋንታ፣ ጋንታና እያ። ዋ! ተሓጒስና። ዋ፣ ሓንሳብ፣ ሓንሳብ። ካልኣይቲ ዝወፀት ሻብዐይቲ ጋንታ ተባሂሉ። በዚኣ ቀዳመይትን ካልኣይትን ወፂና። ቀዳመይቲ ሳልሳይ ጋንታ፣ ካልኣይቲ ከዓ ሻብዓይቲ ጋንታ። እንታይ እቲ ብልጫ? እቲ ብልጫ ሓንሳብ እሞ ብልጫ፣ እቲ ብልጫ እቲ ህያበን ክንገረን እዩ እቲ ተባሂሉ ስቕ ኢላ ሰብ እሞ እንዳ ህዝቢ ከይደን ከርእየ። ዋ። ላዕሊ እዩ እንዳ ህዝቢ ክትከይድ። ሽዑ ወፂኻ ካብቲ ቦታ ከይድካ ካልእ ቦታ ዑደት ክትገብር ዑደት ማለት። ክትገብር እኮ እዩ። ኣብኡ ህዝቢ ኣሎ። እንዳ ቤት ትምህርቲ ሰውራ ኣሎ። ቤት ትምህርቲ ሰውራ ከ ኣሎ ከ። ቤት ትምህርቲ ሰውራ እውን ከላ ኢኹም ክትኮኑ። እዋ፣ ቤት ትምህርቲ ሰውራ፣ መኽዘን ኣሎ፣ ገለ ኩሉ ትብሎ ኣሎ ከባቢ። መኽዘን፣ ቤት ትምህርቲ ሰውራ ዑደት ክትገብሩ ኢኹም። እዋ። ዓቢ ሽልማት እዩ ሽዑ። ዓቢ ሽልማት። ሽዑ እብለካ ኣለኹ፣ ከይድና ኣርኢና ንቦታና ተመሊስና። ደሓር ድሕሪ ወርሒ ድዩ ድሕሪ ገለ ይኸውን፣ ሽዑ ሰባት መሪጾም፣ መሪጾም፣ መሪጾም ናብታ ናይ ስንኩላን ባህሊ፣ ስንኩላን ናይ ባህሊ፣ ጨንፈር ስንኩላን ባህሊ ናብኣ ንሕወስ። ኬድካ ሓደ ስቴፕ ከዓ ሜስካ ከዓ ወሲኽካ ደይብካ ማለት። ወሲኸ ደይበ። ሓደ ደረጃ። ደረጃ። ካልኣይ እባ። ካልኣይ ደረጃ። ካብ ጋንታ ናብ ናይ ጨንፈር። በቃ። ከይደ ምስኦም ተላልየ ነይሮም ሽዑ በዓል ሰጉዶ። መብራህቶም ተኽለ። መብራህቶም ተኽለ፣ በዓል ሰሎሙን ፀሃየ። ሰሎሙን ፀሃየ። ወዲ ሃይለ። እዋ፣ ወዲ ሃይለ። ጽርግያ ሓርነት፣ መትረብ ቁጠባ ገለ ትውዳደር። እወ፣ እወ። ኦኬ፣ ናይ ወዲ ሃይለ። እወ። ናይ ቀይሕ ዕምባባ ተዳሎ። ቀይሕ ዕምባባ፣ ናይ ወዲ ሃይለ ቀይሕ ዕምባባ። ቀይሕ ዕምባባ ተዳሎ፣ ቀይሕ ዕምባባ። ሓላፍነት ህዝቢ ሃየ ተረከባ። ከምኡ፣ መን ኢኻ ትብላ? ሕሩያ፣ ሕሪቲ። ሕሪቲ። ሕሪቲ ቀለታ። ሕሪቲ ቀለታ። እወ፣ እወ። መኮነን ወልዳይ። መኮነን ወልዳይ ቆራጭ እግሩ ኪቦርድ። ያ፣ ኪቦርድ ነይሩ። ነጋሽ ዝበሃል ጃዘር ነይሩ፣ ጀብጀብ። በዓል እዚኤን፣ በዓል ኣነ፣ ሮማ፣ ገለ ካብኡ ተሓዋዊስና፣ ናብኡ ተስፋ ኣለም። ተስፋ ኣለም፣ እወ፣ ተስፋ ኣለም። ተስፋ ኣለም። ክራር። ንፉዕ ሃራም ክራር። ክራር። ኣዝዩ ፍሉይ ዓይነት ናይ ክራር፣ ክስታይ ቅኒት ነይሩ፣ ኣተሃራርማ ነይሩ፣ ብጣዕሚ። ብጣዕሚ እየ ዝዝክሮ ኣነ ተስፋ ኣለም። እወ። ኣዝዩ ፍሉይ ናይ ኢድ ክስታይ ነይሩ፣ ክራር ናይ ብሓቂ ታሽሙ ዝገብራ ዝነበረ። በዚ ኣጋጣሚ ኣማኑኤል በረኸት ከም ገለ ሓደ መዓልቲ ብዙሕ ገለ ህርመት ናይ ተስፋ ኣለም ተፃወቶም ህርመታት ናይ ክራር፣ ክራር መዘናግዒ ፈነወን፣ ንክቡራት ከዓ ብሓፈሽኡ ኩልኩም ተዓዘብቲ ተስፋ ንገብር ሓደ መዓልቲ ካብ ዓዲ ገለ ሰባት እንድሕር ሰዲዶምልና ክነስምዓኩም ክንፍትን ኢና። ናይ ተስፋ ኣለም ናይ ኢድ ክራር ኣዝዩ ፍሉይ እዩ ነይሩ። በዚ ኣጋጣሚ ኣዘኪርካኒ። እዚኦም ዘለዎ ጉጅለ ባህሊ ኣቲኻ? ኣብኦም ተሓዊሰ። ኣብዚኦም ምስ ተሓወስና ከዓ ሓድሽ መደብ ይዳሎ ተባሂሉ ንዑደት ንሜዳ ክንከይድ፣ ንተጋደልቲ ዘለዎ። ንተጋደልቲ ዘለዎ። ሕጂ ወፂኻ ካብ ጀልሃንቲ፣ ካብ እንዳ ህዝቢ፣ ካብ ቤት ትምህርቲ ሰውራስ ከይድካ ከዓ ንግንባራት። ንግንባራትን ንገለ ደጀናትን ንግንባራትን ንምርኣይ። እወ። ኩሉ ርኢና። ኩሉ ርኢና። ዝከረኒ ግን ፍልይቲ ከም ዝዝክራ፣ ኣብ ሰሜናዊ ምብራቕ ሳሕል ፍልይቲ ተዘክሮ ኣላትኒ። ወዲ ገራቱ። ወዲ ገራቱ መን፣ ተስፋንኪኤል? ላ፣ እቲ ሓኪም ነበረ፣ መን እዩ? ንሓዉ። ሓዉ ንወዲ ገራቱ። ኣይዘከርኩን፣ ሓዉ ንተስፋንኪኤል ወዲ ገራቱስ ሓዉ፣ እቲ ሓኪም። እቲ ሓኪም። እወ። ሽዑ ኣብ ሰሜናዊ ምብራቕ ሳሕል እዩ ነይሩ። ሓኪም ነይሩ ናይ ኣብቲ ግንባር። ኣብቲ ግንባር። ሓኪም ዝነበረ ኣብኡ ከነርኢ ምስ መጻና፣ እታ ቀዳመይቲ ደርፈይ ጅምር ምስ ኣበልኩ፣ ኣብ ፍርቂ ምስ በጻሕኩ መጺኡ፣ ኣብታ ስቴጅ፣ ኣብታ እግረይ፣ ከምዚኣ ኢሉ እንታይ? ኣብቲ መድረኽ? ኣብቲ መድረኽ ኮፍ ኢሉ። እረ፣ ከምዚ እንቃዕሪሩ። እግረይ። ነታ ናይ ዓረብ ድዩ ነታ ናይ ትግረ? ናይ ዓረብ። ሳዕብ ትግረ ኮይኑ። እብል፣ እንታይ እሞ ክብለካ፣ መዓት ክስታይ ይገብር። ሪኦ ንዕኡ ከዓ ደርፍ፣ ላላለይ፣ ላላላ፣ ላሊለይ፣ ላላለይ፣ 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 ላላሊ፣ ኣሁ፣ ክትመጽእ ከላ ቃያ መቐረት ደላታ ከም ስብራይ ዓይነት። ሒዘ ማይክሮፎን ይብለካ ኣለኹ፣ ለጠው ምስ በልኩ፣ ብኣ ወፂኡ ደምዲመ ክወፅእ ከለኹ ቢዝ ቢዝ፣ ፒስካን ገለ መለን ቢዝ ገለ ብእግረይ ይሕዘኒ ንሱ ከይከይድ። ብእግረይ ይሕዘኒ ድማ እታ ጥዕይቲ ዲኻ በታ ሃይረምቲ? በዛ ጥዕይቲ ሕዘኒ። ኣጋጣሚ በዚ፣ ጽቡቕ ነገር በዚ ስለ ዝነበረ፣ በዚ ሕዘኒ። ከምዚ ዝብሉ ተዋጠ ቢስ ከነምፅእ ድከማ፣ ድከማ ዝብሉኻ ኣለዉ ናትና። ድከማ፣ በዛ ይደግሙለይ። ይደግሙለይ ከዓ ብለካ ድግም ንስልስ ኣብኣ ኮፍ ኢሉ ይሕዘኒ። ውይ፣ ውይ። ሸውዓተ ግዜ። ኣብ ሓንቲ ምሸት? ኣብ ሓንቲ ምሸት። ኣብ ሓንቲ መድረኽ። ሸውዓተ ሳዕ ተደጊማ። ሸውዓተ። ክቡራት ተኸታተልቲ ክራር መዘናግዒ ፈነወ፣ እዛ ደርፊ እዚኣ ዝመጸ ወናም ሙሉጌታ በይን ወዲ ዛግር፣ ምስዛ ደርፊ እዚኣ ዝተኣሳሰረ ሓደ ተዘክሮ ኣሎ፣ ኣብ መስመር ከነእትዎ ኢና። ሃሎ ሙሉጌታ በይን ወዲ ዛግር፣ ከመይ ኣለኻ? ጽቡቕ ኣለኹ። ንስኹም ከ ከመይ ኣለኹም ብወገንኩም? ግርም፣ ኣንገሶም ይስሐቅ እየ ካብ ጀርመን። ደዊልናልካ ጸኒሕና። ኣንገሶም፣ ኣንገሶም፣ እዋ። ከመይ ኣለኻ? ከመይ ኣለኹም? ከመይ ኣለኹም? ከመይ ኣለኹም? ጽቡቕ ኣለኹ ኣንገሶም። ጀካ ናፍቖትኩም ኩሉ ጽቡቕ። ጽቡቕ። እዚ ሕሱም ናይ ኮቪድ 19 ሓደገኛ እዋን፣ ካብ ኩሉ ነብስኻን ቤተሰብካን፣ ጽቡቕ ሓሊፍካ ክትከውን፣ መቸም እትስፎ። ሕጂ መደወሊ ምኽንያተይ ኪሮስ ገብረ ሚካኤል ምሳይ ኣሎ፣ ካይሮ። ሓራይ። ሰላም ክትብሎ ዶ ቅድም ዋላ ኣብቲ ጉዳይና ክንኣቱ ክንዛረብ? ከም ደስ ዝበለኩም ግዜ ተሊኩም ሰላም እብሎ፣ ሰላም በሎ። ደሓን ሓጻር ሰላምታ ንክልቴኹም፣ ሓጻር ንእሽተይ ናይ ሰላምታ። መርሓባ ዛግረ ያኸ። ኪሮ፣ ካይሮ፣ ካይሮ፣ ካይሮ። ከመይ፣ ከመይ፣ ቤላ፣ ከመይ? ቤላ፣ ቤላ፣ ዓዱ ከመይ ኣሎ? ቤላ፣ ቤላ፣ ጽቡቕ ኣለና። ንሕና ብጀካ ናፍቖትኩም ኩሉ ጽቡቕ ኣሎ። ግርም፣ ግርም፣ ግርም። ቤላ፣ ቤላ። ሙሉጌታ፣ ሕጂ፣ ምስ ኪሮስ ኮይና መደወሊና ኣጋጣሚ እውን፣ ቁሩብ ተዘራሪብና ነርና ኢና ምሳኻ። ሓደ መደብ፣ ጽሑፍቶ ህይወት ኣብ መድረኽ ብዝብል ኣርእስቲ ወይ ዓማሚ ዝኾነ ኣጀንዳ፣ ሓደ ተኸታታሊ ምርኢት ጀሚርና ኣለና። ብመገዲ ክራር መዘናግዒ ፈነወ፣ ክራር ኢንተርቴይንመንት እዩ። ክራር ኢንተርቴይንመንት ወይ ክራር መዘናግዒ ፈነወ ናይ ሓውና ኣማኑኤል በረኸት እዩ። ትፈልጦ ኢኻ ጽቡቕ ጌርካ። እወ። እወ። ሕጂ ኣብዚ ጀማሪ ምርኢት ኣጋጣሚ ኮይኑ ኪሮስ እዩ። ኪሮስ፣ ኣነ ንጽሑፍቶ ህይወተይ ኣብ መድረኽ ብድራማ ደይኮነሲ ብደርፊ እየ ጀሚረ። ደራፋይ ብደራፊኡ ከማን፣ መድረኽ ብዓሽ በሃልቲ ዘንቀጥቀጥኩ፣ ከመይ ዝኣመሰለ ኣልፈናን ተባሂሉ ዝተሰመኹ ደራፋይ እየ ነይረ ኢሉ። እሞ ምስክር ኣቕርብ ኢልናዮ፣ ምስክረይ ሙሉጌታ በይን ወዲ ዛግር ስለ ዝበለ፣ ንምስክርነት ኢኻ ተጸዊዕካ ዘለኻ። ብዛዕባ እዚ እንታይ ትብል? እዚ ዳ እሞ ብ10 ጻብዕተይ ይፍርመሉ። መጀመርታ ምስቲ ዝፈትዎ ዓርከይ ኪሮስ፣ ብድምጺ ማዕበል፣ ከተራኽቡኒ ዝኸኣልኩም፣ ብጣዕሚ ከየመስገንኩ ክሓልፍ ኣይደልን እየ። ንክራር መዘናግዒ፣ ኢንተርቴይንመንት፣ ዘራኸበና በዚ ኣጋጣሚ እውን ከየመስገንኩ ክሓልፍ ኣይደልን እየ። ንሕና ንኩላህና ዝኣኻኸበናን ዝሓዋውሰናን ከም ድላይና፣ ታሪኽና እንዘንትወሉ ክኸውን እዚ መደብ እዚ ቻናል እዚ ከኣ ብጣዕሚ በዚ ጽቡቕ ናትኩም ይምነ ማለት እየ። ብተወሳኺ ኣብታ ዝሓተትካኒ ሕቶ ክምለስ፣ ኪሮስ ፍልጠትና ኣብ ባህሊ ዋላ ይኹን እምበር ቅድሚኡ እዩ። ምኽንያቱ ኪሮስ ሓቂ እዩ እቲ ዝበሎ፣ ናይ ዓረብ ደራፋይ ጥራይ ዘይኮነሲ፣ ደርፊ ወዲ ሰብ በየናይ ይመጽእ፣ በየናይ ይቃላዕ ወይ ከኣ በየናይ እዩ ተፈታውነት ዘሕድር፣ እዚኣ ክትብሎ ኣይትኽእልን ኢኻ። ኩሉ መመዓልቲ ኣለዎ፣ ኩሉ ከኣኒ በቲ እስኻ ዘለካ ዓቕሚ ኢኻ ትመጽእ። ብርግጽ፣ ብርግጽ። ሕጂ እዚ ኮይኑ ንሕና ኣብታ ዝነበርናዮ ግዜ ኣብቲ ቅድሚ ሻሻውራ ዝነበረ ብትሕዝቶ መሳርሒታትና ኹን ብትሕዝቶ ዓቕሚ ናይቲ ነዳልዎ ነበርና ትሑታት ኢና፣ ጀመርቲ ኢና ነርና ኣብቲ እዋንቲ። በታ ዘላትና ዓቕሚ ግን ነቲ ዝነበረ ሰራዊትን ነቲ ዘሎ ውሑድ ህዝብን ከዓ ኣበየናይ ዓመተ ምህረት እዩ ወዛግርስ ትብሎ ዘለኻ? ናይ ዓመተ ምህረት እዩ። እዚ ቅድሚ ሻሻውራ ምድላው 80ታት ኣብ መንጎ 80ን ኣብ 81 ከባቢ ቅድሚ ባህሊ ውድብ ምስዓብ ምጅማር እዩ እዚ። ሕራይ። ሕጂ እዚ ጉዳይ እዚ ንሕና፣ ኣብ ከባቢ ገረግር ኣብ ቆርበት ዝበሃል ኣብ ገረግር ኣስመራ ግንባር ሰምራዊ ራስ ሓይል ንሕና እቶም ጉጅለታት ኣነ ካብ ብርጌድ 23 እየ ነይረ። ኣብ ጉጅለ ባህሊ 23 ነርካ? ብርጌድ 23። እወ፣ ኣብ ብርጌድ 23 እየ ነይረ። እቲ ዝገርመካ እዚ ጉዳይ እዚ ንሕና ቅድሚኡ ከም ኪሮሲ ቅድሚኡ 4 ዓመት ዲና 5 ዓመት ኣብቲ ስራሕ ናይ ባህሊ ደሪፍና ስጋዕ ክንድኡ ኣድቨርታይዝ ስጋዕ ክንድኡ ወረ እውን ኣይተወረየልናን። ንፅዕር ነርና፣ ሰብ እውን ፈልጠና ኸውን። ንሕና ግን ኣብቲ ሩባ ከለና ሓደ ናይ ዓረብ በቲ ናይ ሓሊበት ድዮም ብዓንበርበብ ድዮም ኣርእዮም እታ ጉጅለ ናይ ስንኩላን ብዝኾነ እሳ ኣብ ደጀን ስለ ዝነበረት ብትሕዝቶኣን በቀራርባኣን ብኩሉ ደልዳላ ዝኾነት ጉጅለ እያ ነይራ። እዚ ኣብ ሰራዊት ነበረ ከዓኒ እቲ ዓቕምታቱ ልክዕ ምስቲ እቲ ግንባር ዝነበሮ ብጀካ እተን ክራር ካልእ ዓቕሚ ዘይነበረና እዩ። እቲ ወረ ቅድም መናፍሕ ማለት ከምዚ ኣድቨርታይዝ እዩ ዋላ እንታይ እዩ ናይ ዓረብ ደርፍ ደራፋይ ንመጀመርታ ግዜ ከዓኒ ንዓይ በኹሪ እዝኒ ናይ ዓረብ ናይ ዓረብ ደርፊ ኣብ ዓደይ ሰማዕኽዋ ኣብ ሜዳይ ሰማዕኽዋ። እታ ናይ ዓረብ ደርፊ ትብል ናይ ዓረብ ደራፋይ መፂኡ ትብል ኣቐዲማ እያ ናብቲ ወሬታት መፅያ። ሕጂ ኣብ ግንባር ሰውራዊ ሳሕል ኣብ ሓንቲ ሮብዕ ዕድል ዘላትካ ከተርኢ ኣብ ገረግር ኣስመራ ምስ መፁ እዚኣቶም ኩሉ ሳዕ ካብ ጉጅለ ተር ኢልካ ተሰሪዕካ ኣይኮንካ ትኸይድ፣ ካብ ጉጅለ ተወኪልካ ኢኻ ትኸይድ ናብቲ ምርኢት። ሓደ ኣነ ከም ደራሳይ ዜማ ዝነበርኩ ካብቶም ምሳይ ዝነበሩ ጉጅለ እውን ብተመክሮ ኣነ ኣቐዲመ ስለ ዝነበርኩ ባህሊ እዛ ጉጅለ ትመፅእ ኣላ፣ እዚ ናይ ዓረብ ደርፊ ደራፋይ ተባሂሉ ከዓኒ ከይሰማዕናዮ ኦረዲ ነቲ ናይ ዓረብ ደራፋይ ክንርኢ ኣብ ሓንጎልና ዝዓበየ ፅልዋን ብታህዋኽን ካብ ቆርበት ከይተረዳእና ኢና ንገረግር ኣቲና። ገረግር ኣቲና። እንኮላይ ተመክሮ ክትወስዱ ኢኹም ሓደራ ተዋሂብኩም ማለት ድዩ? እወ፣ እወ፣ ተመክሮና፣ እወ፣ እዚ ናይ ዓረብ ምስ መፀ እውን እቲ ህቡብነት ምስ ተፈጥረ ናይ ዓረብ እውን ከም ዘድልየና ኣብ ሓንጎልና ኣቐሚጥና ከመይ ጌርካ ዓረብ ትደርፍ፣ ከመይ ገይሮም ረኺቦሞ ዓረብ ደርፍ ሰብ ክንደሊ ኢና ብድሕሪ ኢሎ ጉድ ክረዳእካ ፈተና ዝፈተና እያ። ከድና ምስ ከድና ኪሮስ ኣይሓመቐን፣ እዚኣ ናይ ዓረብ ደርፊ ምስ ጀመረት እዚ ስቴጅ ኣዕለቕሊቑ ብዓሽን ብትደገምን ባዕሉ ዝክሮ ክኸውን እዩ እቲ ናይ ገረግር ነበረ ሸው። እዚ ዘይበሃል ኣነ እውን ብወገነይ ዓረብ ኣይፈልጥን እየ ብዛዕባ እቲ ቋንቋ ኣስሪረ ክዛረብ፣ ግን ናይ ዓረብ ደርፊ ምዃኑ እቲ ዓረብ ከዓ ፅቡቅ ገይሩ ከም ዝደረፎ ኪሮስ ከም ደራፋይ ኣብቲ እዋንቲ እዛ ቤን እዮም ረኺቦሞ ወርቂ ዝኾነ ደራፋይ ተባሂሉ። ንሕና እውን ናይ ዓረብ እቲ ህዝቢ ናህና እውን ናይ ዓረብ ስለ ዝፈቱ ናይ ዝኾነ ዓይነት ብሄራትን ናይ ገለ ልውጥ ዝበለ ነገር ከተርእዮ ከለኻ ከዓ ለውጥን ኣብቲ እዋንቲ ዘጥረዮ ኪሮስ ህቡብነት ብድሕሪኡ ኣብ ባህሊ ውድብ ምስ መፃኹ ኣነ ኣብኡ ፀኒሒኒ ካብቶም ቀዳሞት፣ ምክንያቱ ንባህሊ ውድብ ክትመፅእ እንተኮንካ እውን ሓደ መወከሲ ናይቲ ቅድሚኡ ዘቕረብካዮ ዝነበረ ህቡብነትን ወይ ከዓ ዘቕረብካዮን ደርፍታትን ተኽእሎን እዩ። ናብቶም ባህሊ ውድብ ኪሮስ ሓንቲ ካብአን እያ እዚኣ ደርፊ እዚኣ። ኦራይት። ጽቡቕ መረዳእታ ሂብካና ኣለኻ። እታ ቅድም ቀዳድም ብቑዕ ምስክር ምቕራቡ ንኪሮስ እውን በዚ ኣጋጣሚ ማለት ረቲዕና ኣሎ። ምስክር ኣቕርብ ኢልናዮ፣ ብቑዕ ምስክር ኣቕሪቡ ኣሎ። ከመይ ረኺብካያ ኪሮስ? ምስ ተራኸብኩምን እቲ ቅድም ተሃንጢኻ ክትሪኦ ክትከይድ ከለኻን ብደራፋይ ክቕጽል ይኽእል እዩ ኢልካ ኣብ ሓንጎልካ ሓሲብካ ኣለኻ። ምስ ረኸብካዮ ብደራፋይ ክቕጽል ይኽእል እዩ ኢልካ ኣሚንካ ዶ? 100 ካብ 100 እምበር ከም ደራፋይ ኣብቲ ዝገርመካ ብዕድል ከማን ኣይኮነን ነይሩ እቲ ናይ ኪሮስ ጽቡቕ እዩ ደሪፍዎ። ሕጂ ብዘይ ምግናን እየ ክዛረብ ደሊ ታለንት ዝኾነ ነገር ምክንያቱ እንታይ ኣሎ ምስለካ እንኮ ሰብ ክርድኦ ዘለዎ 20 ዓመትን 1 ዓመትን ኣብዚ ናይ ታለንት ብፍላይ ካብዚ ናይ ተውህቦ ናይ ደቂ ሰባት ዝበሃል ከም በዓል ከምዚ ናይ ኣርት ነገር ግዜ ኣይወስደልካን እዩ። ግዜ ኣይኮነን እቲ ጉዳይ፣ መዓልቲ እዩ እቲ ጉዳይ። ኣነ ንኣብነት ከረዳካ ብናተይ ገይረ ከምፃልኩም እየ። ኣነ ካብ 76 ከም ዝበልካዮ ስጋብ 80ታት እደርፍን እዝምርን እዝይምን ስጋብ ኦርጋኒስታ ዘይገብሮ ሳዕሳዓይ ከማን ኩሉ እየ ነይረ። ግን ኣብ ህይወት ናይ ታሪክ ናይ ኣነ ክትኮስ ከለኹ ኣብ ሙሉእ ውድብ ወላ ኣብ ካልእ ቦታ እውን ስምብራት ዝገደፈ ደርፈይ ግን ኣብ 81 ደረፍኳ መርከብና እያ። ሕጂ እዚ ኢሉ ኣሎ መዓልቲ ኣለዎ። ሕጂ ኣነይቲ መዓልቲ እያ ትኩሰካ። ንኣብነት ናይ ብዙሓት ደረፍቲ ከምፃልካ ክእል እየ፣ ዋላ ናይ በዓል ፍሒራ ዝተኮሶም ደርፍታት ስጋብ ሕጂ ሰብ ንአን ድሕሪኡ ተደርፈ ዋላ ሓያል ከሎ ሓንቲ ደርፍላ ኣብ ስምብራት ናይ ህይወትካ ምስ ኩሉ ሰብ ተራኽበካ። ጽሕፍቶ ህይወትካ ኣብ መድረኽ ትቕይር ሓንቲ ደርፊ ወይ ሓንቲ ኣጋጣሚ ወይ ሓደ ግዜ ኣሎ ኢኻ ትብለኒ ዘለኻ። የስ፣ ከም ደራፋይ ክቕጽል እዩ ሓንጎለይ 100% ዝሓስቦ ነይሩ። እወ። 84 ክምለሶም ከለኹ ካልኣይ ግዜ ኪሮስ ኣብ እንዳ ድራማ ይጸንሐኒ። እስኪ ኣብዚኣ ክሓተካ ንኪሮስ እውን ሓቲተዮ እንዴ፣ እንዳ ድራማ ምጸንሓካስ ዘንቆልቆለ ዲግሪታቱ ደጉደለ ኮይኑ ዶ ተሰሚዕካ? ፍጽም፣ ፍጽም። እታ ናይ ብሓቂ ቀደም ምናልባሽ ብስምዒት በቲ ኣብ ከተማ ምዕባይ፣ ኪሮስ ብዙሕ ነገር መስተውዓሊ እዩ። ከም ሰብ፣ ከም ወዲ ከተማ ክትሪኦ ከለኻ ብዙሕ ነገር እዩ ዝፈልጥ። ናይ ደርፊ ፈልጥ፣ ናይ ኩሉ ፈልጥ። ከም ሰብ መተም ጀነራል ኖውሌጅ ማለት እየ። ከምኡ ዓይነት ዓቕሚ ስለ ዘለዎ ነቲ ደርፊ ኣትይዎ ኸውን። ግን ናይ ብሓቂ ኪሮስ ግን ተዋሳኢ እዩ። ናይ ብሓቂ ኣብ ቦታ ዘድምዓሉ እዩ ተገዚኡ እሱ። ኖ፣ ሽዑ ግን ተረዲእካ፣ ልክዕ ከምኡ ተረዲእካ ሽዑ ኣብታ እዋን እቲኣ? የስ፣ እወ፣ ርዳኒ፣ ርዳኒ ፍርሃን። ምስ ኪሮስ፣ ድሕሪኡ ዝቐጸለ ህይወትኩም ክሳብ ብልግነት ተተሓሒዝኩም ኢኹም መስለኒ። እወ። ከመይ እዩ ማለትሲ፣ እንታይ ኢኻ ትብለና? ኪሮስ፣ ኣነ ክረዳእካ፣ ኪሮስ እንድሕር ቀሪቡካ፣ ንመዋእል እዩ ዝቐርበካ። ምስ ተጸጋዕካ ናይ መዋእል እዩ። ሓንሳብ ጸጋዕካ ከምዚ መናው ሰብ ኣይኮነን። ናይ ብሓቂ ከኣኒ፣ ምስ ኪሮስ እንታይ ጽቡቕ ነገር ነይሩ፣ እቲ ቁም ነገር ኩሉ ባዕልና ኣለናዮ። ማለትሲ እሱ ናይ ድራሙ እዩ፣ ኣነ ናይ ሙዚቃ፣ ግን ኩሉ ሳዕ ኢንተርቴይን እናገበርካ ኢኻ ትነብር። ትስሕቕ፣ ትጻወት፣ ናይ ለባማት ከኣ ዝመዓዓድ ተልዩካ ከኣ ተመዓዒድካ፣ መቸስ፣ ክሳይ ክኸውን ይኽእል እዩ። እቲ ኮኾበይ ኮኾቡ እንድዩ ወይ ከኣ ጠባይን ጠባይን ተሰማሚዑ ክኸውን ይኽእል እዩ። ሓንሳእ ምስ ሓዝናያ ምስ ኪሮስ ዕርክነት ኣይፈታሕናያን። እምበሺ ከረዳእካ፣ ሕጂ ኣብኡ ክእትወካ ኣይደልን እየ። ኣብ ዓራግ ነበረ ናተይ ናቱን ጆክ፣ እሱ ዝነገረን ጆክ ኣነ ስሕቕ፣ ኣብቲ ዓራግሲ ፍሉጣት ኢና ነርና ብኸምኡ። ሓደ እዋን ሓንቲ ዕላል ከዕልለካ። ብኹቱር ፍቕሪ ምስ በዓል ኪሮስ ዕርክነት ምቕርራብ፣ ካብቲ እንዳ ሙዚቃ እንዳ ኪሮስ እድቅስ ነይረ ኣነ። ኣብቲ እንዳ ድራማስ ኣብቲ ታሕቲ እንድዩ እቲ ናቶም፣ ኣብኡ ከይድና ንድቅስ። ሕጂ፣ እቶም ባህሊ እንታይ እዮም ፋሕፋሕ ዝብሉ፣ ገዝኦም ክድቅስሎም በመስርዖም ኣብ በቦታኦም ክድቅስሎም ተባሂሉ፣ ናቶም ጠርናፈ ከዓ ሰሎሙን ድራር እዩ ነይሩ። ንሕና ብግቡእ መፂኦም፣ ሰሎሙን ድራር መፂኡ፣ "ስምዑ፣ ንስኻትኩም ኣብዚ ክትድቅሱ ይትኽእሉ።" ክነዕልል፣ ኣነ ለይቲ ፕሮቫ ገይረ ናብ ኪሮስ መፂአ ኣብኡ ድቅስ ምስኡ፣ ኣብኡ ክዕልል ሓድር ምስኡ፣ ዳርጋ ኣብኡ ሰፈረይ ቀይረ። ሕጂ መንግስተ ሰማያት ተዋርሶ ኢሳያስ ጸጋይ እንታይ ይብል? ንሕና ምስ ተመለስና፣ ባ፣ ስደተኛታት ሲ ካብ ተመሊሶም፣ ካብዚ በዚ ምሻለካ እዚ ናይ እዚ ኣብ ግርባ ምሽ ኣለዉ፣ እዚኦም ኣብ ግርባ ኣለዉ ዝበሃሉ ሱዳን ምሽ፣ ንኦም ንሓጀር ኣትዮም፣ ተሰነይ ኣትዮም፣ ወይ ከዓ ስደተኛታት ቦትኦም ተመሊሶም ገለ። ሕጂ ኣብ ሓንቲ ግጥሚ ናይ መዘናገጥ፣ እወ፣ ስደተኛታት ካብ ብሰላም ናብ ቦትኦም ተመሊሶም ኣለዉ ኢሉስ። ስጋዕ ከምዚ ዝኸደ ፍቕሪ ነይሩና፣ ከረዳእካ ስለ ዝደለኹ ኣነ። ብድሕሪኡ እውን፣ ናጽነት መጺኡ እውን ቀጺሉ፣ ስጋብ ናይ ወዱ ባልግነት ሒዘ፣ ከምኡ ከዓ ከም ዝረኣኻ ከዓ ስደት ፈላሊና። ሕጂ ከዓ ካብ ንራኸብ፣ መዓልታዊ ደሃዩ ይገብር፣ ደሃዩ ይገብር። ስለዚ፣ ኣጋጣሚ ዝገርመካ ሙሉጌታ፣ ብዛዕባ እዛ ናይ ኮቦርታ ከመምጻኻሲ፣ ቅድሚ እስኻ ናብ ባህሊ ውድብ ምምላስካ፣ ኪሮስ፣ ካብ ደራፋይ ወይ ካብ እንዳ ሙዚቃ ናብ እንዳ ድራማ ከም ተቐየረ ኣለም ሰገድ ምስ ነገሮ፣ ደስ ስለ ዘይበሎ፣ ብለይቲ እየ ኮቦርታ ኣግዒዘ ኢሉ፣ ካብ እንዳ ሙዚቃ ናብ እንዳ ድራማ። ዝገርም። እሱ ብለይቲ ኮቦርትኡ ኣግዒዙ፣ እስኻትኩም ከዓ ኮቦርታኹም ሒዝኩም። ብዝኾነ፣ ካልእ እንታይ ክብለካ ደሊ፣ እዛ ንኣብነት፣ መርከብናሲ፣ ሓንቲ ካብተን ንዓኻ ጽሕፍቶ ህይወትካ ኣብ መድረኽ ዘጉለሐት ደርፊ እያ። እዚታት፣ ሓንቲ መዓልቲ ተስፋ ገብር፣ ጽሕፍቶ ህይወት ኣብ መድረኽ ብዝብል ታሽሙ፣ ነዚ ተጀሚሩ ዘሎ ብተበግሶ ሓውና ኣማኒኤል ክራር መዘናግዒ ፈነወን ኪሮስን ተጀሚራ ዘላ መደብ ንተዓዘብቲ ሓደ ገለ ነገር፣ ምኽንያቱ ፍልይ ዝበለ ብዙሕ ተመክሮታት እዩ ዘለካ ወዛግር። ኣብ ቀጻሊ ህይወት ምስ ረኣኻዮ ንኪሮስ፣ ብፍላይ ድሕሪ ናጽነት ዝሰርሖም ብዙሓት ዓበይቲ ድራማታት፣ ትማሊ ንጽብጽብ ነርና፣ ልዕሊ 45 ዝኾኑ ድራማታት ተዋሲኡ ኣሎ። እንታይ ክትብሎ ትደሊ? ክልቴኹም ክትዛረቡ ትኽእሉ ኢኹም። ንክልቴኹም ዕድል ክህበኩም እኽእል እየ። ምስቲ ቀደም ትፈልጦ ነበርካ ናይ ደርፍን እዚ ደሓር ተዋሳኣይ ኪሮስን ገለ ክትብሉ፣ ዝኾነት ንእሽትለይ ዕድል ክህበኩም እሞ ንክልቴኹም ክትዛረቡ ገድፈኩም። ሓራይ፣ ሓራይ። ኣነ እንታይ ምበልኩ፣ ክጅምር ኣነ ኪሮስ፣ ከም ቀዳማይ ደረጃ ክሕዞ ኣብ ዕላሉ፣ ኣብ ኣዘራርብኡ ሰባት ትፈልጦም ኢኻ። ኣብ ኣዘራርብኦምን ኣብ ኣካይድኦምን ኩሉ ንድራማ እዩ ተፈጢሩ ኪሮስ። ምኽንያቱ ብዙሕ ኣፍልጦ ኣለዎ። ክገብር ዝኽእል እዩ። እቲ ዕድላት ተረኺቡ ነይሩ ድዩ? ብዝሒ ተዋስኦ ይነበረና ናብ ሜዳ፣ እተን ነበራ ተዋስኦ፣ ውሑዳት እየን። እተን ውሑዳት ከዓ ንውሑዳት እየን ዘሳትፋ። ኣብአን ከዓ ተዋሳኣይ ነይሩ። ኣብተን ተሳተፈን ነይሩ። እተን ክልተ ሰለስተ ዝኾና ድራማታት። እቲ ዝበዝሐ ሽዑ እዚ ዕድላት ናይ ድራማ እንድሕር ርኢናዮ ኮይና ኣብ ኣስመራ ተገብረ እዩ። ኣብቲ ዕድላት ዝገበሮ ከዓኒ ምስክር ዘየድልዮ ብቕዓት ናይ እንታይ እሞ ክንብሎ ኢና፣ ካብቶም ስታርስ ወይ ከዓ ኮኾብ ናይ ተዋሳእቲ ናይ ኤርትራ ኮይኑ ከዓኒ፣ እዚ ኩሉ ትብሎ ዘለኻ ከዓ ፍርያት፣ ርኢና ሰሪሕዎ ባዕሉ እውን ብዓብዩ ንፉዕ እዩ። ግን ኪሮስ ካብ መጀመርትኡ እውን ኣነ ብናተይ ምስ ፈለጥክዎ ንድራማ እዩ ተፈጢሩ እየ ዝብሎ። እቲ ቀዳማይ ኣብ ውሽጢ ነፍሱ ክገብሮ ዝግብኦ ወይ ከዓ ክሰርሖ ዝኽእል ኪሮስ ድራማ እዩ ነይሩ። እቲ ድራማ ከዓ ልክዕ ኣርእዩና፣ ኣርእዩና። ሕጂ ክደርፍ እኽእል እዩ ኢልካ ከዓ ኣብታ ናይ ቀደም ናይ ዓረብ፣ ኣብ ምርስሳን ከይተእትዎ። ሕጂ ስባ ይምለስ ንኸውን። ላ፣ እንታይ ድዩ ከመይ ዓለም ሓደ እዋን፣ ነዊሕ ትኸይድ እሞ ኣብ ነዊሕ ግዜ ምስ ከድካ ሓደ ዘይተፈልጠ በሎኽ ኢሉ ዝወፅእ ኣሎ። ያ፣ ያ፣ ያ። ሕጂ እዚኣ ክንቕበሎ ኣለና። ሓደ እዋን እንታይ ይረአ ይመስለካ? ኣነ ንኩሉ ሰብ ክነቅፍ ግን ገለ ገለ እዚ ከመይ ዝነበረ እዩ? ትማል ትማል ሓንቲ ደሪፉ ደሪፉ ከምዚ ኮይኑ ዝበሃል ዕላል ኣሎ። ከምኡ ግን ኣይኮነን። ኣንበሳ። ከምኡ ክትኣምን የብልካን። ኣዋ። እታ ደርፊ እቲኣ እንድሕር ኣምፂኣ ክንዲ ናይ ዓመታት ዝፀዓረ ሰብ ቦግ ኢላ ልክዕ እንታይ ማለት ይመስለካ? እቲ እዝኒ ሰማዒ ዝፀምኦ ነገር ኣሎ ማለት እዩ። ፅምኣት ዝፀንሐ እዝኒ ኣሎ ማለት እዩ። እታ ፅምኣት እዚኣ ሓደ እዩ ዝረኽባ ወይ ብገለ ትረኽባ። ድሕር ረኺብካ ቻው። 20 ደርፊ ምድራፍ ኣየድልየካን እዩ። ሓንቲ ደርፊ ትኣኽለካ። ወዛግር ካብ ኪሮስ እንታይ ተማሂርካ ተትብለኒ ከረዳእካ ዶ? ቅድሚ ኣስመራ ምእታው እዚ ኣብ ከተማ ኣስመራ እንታይ ሽጣራ ነይሩ፣ እንታይ ነይሩ፣ ኩሉ ኣስመራ እንታይ ትመስል እፈልጥ ነይረ። ወዲ ኣስመራ ኣይኮንኩን። ከረዳእካ። ኣስመራ ሲ ኣምባሳደር ሆቴል ትበሃል ሲ ብሕኪኡ ሲ ቅርፃን ገሊኣን ኣይተሓደሰትን ምስ ከድኩ ኣነ። ፋኒ። እንታይ ክብለካ ደልየ? ከመይ ገይሩ ተረዲኡ እኳ ሰብ ሲ በብዓይነቱ ወዲ ኣስመራ ኣሎ። ግን ከመይ ገይሩ ፈትፊቱ ሰብ የረድእ ዝበሃል ነገር ኣሎ። ባዕላ ኩል ዳንኤል ምሳና መዳቕስትና ምሳና ንፈልጥ እዩ። እወ። ዋላ ተኬድኩም እያ ኣስመራ። ግን ኪሮስ ገይሩ ኣቕሪቡ ናይ ምቕራብ ከምኡ ገይሩ ፈታፊቱ ኣቕሪቡ ከምዚ ነይሩ፣ ከምዚ ነይሩ፣ ከምዚ ነይሩ። ክልከ እታ ኣስመራ ኣምባሳደር፣ እታ ኣምባሳደር ሆቴል ሲ ከመይ ምዃና ኣብ ኣስመራ ኣብ ሜዳ ከሎ ፈልጣ ነይራ። ምስ ኣተኹ ኣይሓደሰትን። ኣሜዚንግ። ዋላ እታ ባንድ ዝፃወቱላ ነበረ ስቴጅ ኣብ ታሕቲ ቅርፃን ገሊኣን ኣበይ ትመስል ኣበይ ቦታ ካብ ሪሰፕሽን ቤን ኣቲኻ ኢኻ ትኣትዋ ኩሉ ፈልጦ ነይረ። እመን እንብለካ ኣለኹ ገጾ። ዌል፣ ከም ዝበልካዮ፣ ንምንታይ እዩ ኪሮስ ተዓዊቱ? ንምንታይ እዩ በቲ ዓረብቲ ተፈሊጡ ትብለና ኣይ? ናይ ብሓቂ ካብ ሰቡ ላዕሊ ጎረሮ ስለ ዝነበረ ኣይኮነን። ተባዕ ክትኮን ኣለካ ኣብ ዝኾነ ስራሕ። ወሳኒ ሰብ ክትኮን ኣለካ። ኣይፈልጦን እየ ዝብል ኣተሓስባ ክህልወካ የብሉን። ክገብሮ ኣይክእልን እየ ዝብል ኣተሓስባ ክህልወካ። ኪሮስ ነዚአን ኣይምልከቶን እየን። ይገብረን። ኪሮስ እግሩ ስንኩል ከሎ የጣቕዕ ነይሩ። ምስቶም ሳዕሳዕቲ ዝስዕስዕ ነይሩ። ናይ ሒዳርብ ስዕል ናይ ብሌን ስዕስዕ ኣሎ ቪድዮታት ናይ ህዝባዊ ግንባር። ጥዑያት እግሪ ምስዕሳዕ ኣብዩና ኢሎም ተጠሊዖም እንዳደቀሱ ኪሮስ ግን ዝስዕስዕ ነይሩ። ኣይክእሎን እየ፣ ኣይገብሮን እየ፣ ኣይምልከተንን። ንስንኩልኑ ይተቐበሎም። ስንኩል ምዃኑ ከማን ኣይፈልጥን ነይሩ። ሕጂ እቲ ሕጂ ዝኸበርካ ሙሉጌታ፣ ንእግረ መገደይ ብዙሓት ነጥብታት እንዳሓዝኩ እየ መፅየ። ሓደ ገለ ካብቲ ትዛረቦ ዘለኻ ገሊኡ ብሓቂ ዳርጋ ፍልስፍናዊ ዝኾነ ዘረባ እዩ። መርትዖታት ናይ ፍልስፍና ዝቐርበሉ ዘረባ እዩ። ሓደ ካብቲ ዝበልካዮ እዝኒ እንታይ ጸሚኡ ኣሎ፣ እንታይ ክሰምዕ ደልዩ ኣሎ ሲ፣ እዚኣ ኸዓ ግዜ ተወሃሂደን ንሰብ ኣበይ ነይሩ ኣይትበል። ሰብ እንታይ ክሰምዕ ደልዩ ኣሎ? ግዜ ኸ እንታይ ኣሎ? ነዚአን ዝረኸበን ሰብ፣ ሰብ እዩ እሞ ኣበይ ነይሩ ኣይትበል ትብል ኣዝዩ ፍልስፍናዊ ዝኾነ ነገር ኮይኑ ረኺበዮ ኣለኹ። ተነልዕሎ ኢና ጽቡቅ ጌርና ኣብቲ ናትካ ናይ ጽሑፍተ ህይወት ኣብ መድረኽ ምስ ኣተና። ሙሉጌታ፣ መደምደምታ ገለ ክትብል ዕድል ክህበካ። ኣነሲ ዋላ ሓንቲ ኣንግሽ፣ ነዚ ከም ሓውኹም፣ ከም ሙዚቀኛ ወይ ከዓ ከም ዓርኪ፣ መጋድልትን መሳርሕትን ኪሮስ ኮይና ከዓኒ ነዚ ቃዚ ብዛዕባ ኪሮስ ዋላ ኩሉ ብዙሕ እኳ እንተኾነ፣ ብዓቕመይ ንእሽተይ በቲ ዓቕሚ በዛ ዘላ ጸባብ ግዜ ንኽገልጾ ምፍታነይ ብጣዕሚ ከመስግነኩም ደሊ። ንዓኻ ንኤማ እንታይ እሞ ክንብል ኢና እሞ እዚ ስራሕ እዚ ሲ ጀሚርኩሞ ኣለኹም። ገና ኣብ ምጅማሩ ስለ ዘሎ ሲ ሓይሊ ደርዕሉ። እዚኣ እንታይ ክብለኩም ደሊ፣ ኣይትስነፉ፣ ንሕይሎ ኩላና። ንስኻትኩም እውን ሓይሊ ጌርኩም ከይተሰነፍኩም ከይተሃኪኹም ከምታ ጀሚርኩማ ዘለኹም ሲ ቀጻልነት ንኽህልዋ እዚኣ ቻናል እዚኣ ሲ ናትኩም ጥራይ ኣይኮነን፣ ናይ ኩላህና እቶም ንፋለጥ ጥራይ ዘይኮነ ናይ ኩሉ ኤርትራዊ ስነ ጥበበኛ ስለ ዝኾነት ኣብ ምሕያላ ሲ ክንተባባዕን ክንነፍዕን ክንጎይን ኣለና። መሃልተ ግዜኡ ሕጂ ዘይሰነድ ናይ ጽባሕ ብድሕሬና ክስነድ ስለ ዘይክእል፣ ወይ ከዓ እቲ ዕላል እቲ ንኡስ ወለዶ እውን ክመሃር ስለ ዘይክእል፣ ከምዚ ጌርኩሞ ዘለኹም ኣዘናጋዕን በቲ ከዓ ታሪክ እናተምሃርካ ኩሉ ጥራይ እቲ ህይወት ናይ ሙዚቃ ከዓ ምስ ምዝንጋዕ እዩ ዝኸይድ። ኩሉ ሳዕ እንዳዕለልካ ዕላል ኣለዎ፣ ናይ ባዕሉ ዕላል ኣለዎ። ስቕ ኢሉ ኣይኮነን ዝመጽእ። ሕጂ ምስኡ እናሓወስካ እንተርተይን እንዳገበረ እቲ ሰብ እቲ ታሪኽን እዚ ዕላል እዚ ትብሎ ዘለኻ ከዓ ይመጽእ እሞኒ፣ ኣጆኹም ንሕና ከዓ ኣብ ጎንኹም ኣለና እየ ዝብል። ብዝኾነ የቐንየልና። ንኪሮስ ዕድል ክበካ፣ መወዳእታ ምስ ኪሮስን ምስ ኣማኒኤልን እውን ገለ ተበልካ ጽቡቕ እዩ። መሰናበቲ ገለ። ጽቡቕ፣ እዋ። ወዲ ዛግር ሓወይ፣ ብዙሕ ነገር ኢና ኣዘኻኺርካና። ንዓራግ መሊስካና። ንዓይ ጥራይ ዘይኮንኩስ፣ ዋላ ነማኒኤል ከማን፣ ከምቲ ኣነ ነምባሳደር ዘፍለጥኩኻሲ፣ ንዓራግ ከኣ ኣፍሊጥካዮ ኣለኻ ነማኒኤል እሞ፣ በዚ ከመስግነካ። ስለዚ ወዲ ዛግር ኣነ ብከምዚ ሕጂ ኣብዚ ሓፂር ግዜ ክገልፆ ኣይክእልን እየ። ምናልባት ዕድል እንድሕሪ ረኺብና ኣብ ካልእ ግዜ ከምዚ ንዓይ ኣቕሪብካ ኣብ ፅሕፍቶ ህይወት፣ ኣብ መድረኽ ኣምፂኻኒ ዘለኻ ሓደ መዓልቲ፣ I hope ንወዲ ዛግር ፅቡቅ ገይረ ሽዑ ክገልፆ እየ። ንኣማኑኤል ዶ ክዛረብ? ኣማኑኤል ንዓይ፣ ደሓን፣ ፈልጥ እዩ። ወደይ ዶ ክብለካ? ከም ወደይ ገይረ ክገልጸካ ሕሸኒ። ወደይ ናይ ጥበብ ማለት እየ። ኣማኑኤል ካብቲ ንፋለጥ፣ ካብ 2000 ኢና ንፋለጥ፣ ኣብ ጀርመን ክጅምር ከሎ ካብ እግሩ ተኽሉ እየ ዝፈልጦ። ኣብ ስቴጅ ምሳይ ከድርፎ፣ ምሳይ ደሪፉ፣ ክራር ሒዙ፣ ዋላ ናተይ ደርፈይ ይደጋግሞ ነይሩ። እሞ ሕጂ ኣብዚ ዘለኻዮ ደረጃ ክትበጽሕ ምርኣይ ብጣዕሚ እየ ዝሕጎስ። ኤማ፣ ብጣዕሚ የቐንየለይ ክብለካ እየ ደሊ። Thank you ወዲ ዛግረይ፣ የቐንየልና። ኣነ እውን ናይ ኣርት ኣቦይ እንተ ኢለ ገሊጸካ እውን፣ እዚ እውን ኩሉ ግዜ ዝዛረቡን ዝሕክዮን እዩ። ካልእ ግዜ እውን ዕድል ረኺበ ከዕልለሉ እየ። ብጣዕሚ እየ ዘመስግነካ። ሎሚ ኸዓ ግዜ ረኺብካ እዚ ዕላል ዘዕለልካና ብዛዕባ ኪሮስ ብጣዕሚ እየ ዘመስግነካ ብሽም ክራር ኤንተርቴይንመንት። Thank you very much. Thank you, thank you. የቐንየልና ሙሉጌታ በይን፣ ወዲ ዛግር። ክቡራት ተኸታተልቲ ክራር መዘናግዒ ማእከል፣ ናብ ቃለ መጠይቕና ምስክርነት ናይ ሙሉጌታ በይን ተቐቢልና ኣለና። ናብ ቃለ መጠይቕና ንመለስ።